ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ ከመይ ቀኒኹም? ብምኽንያት 1 መስከረም ምጅማር ብረታዊ ቃልሲ ፍሉይ መደብ ብመንገዲ ሳተላይት ሆርን ኦፍ ኣፍሪካ ኣቕሪባ ነይራ። ኩልኹም ገሊኹም ተኸታቲሎሞ ክኾኑ ተስፋ ገብር። በዚ ኣጋጣሚ ከዓ ንመላእ ህዝቢ ኤርትራ ኣብ ውሽጢ ሃገርን ወፃእን ዓወትን ሰላምን ክምነየሎም ይፈቱ። ሎሚ ከዓ ነቲኦም ገንዘባዊ ውፈያ ዝገበሩ ኣብዚ ደረጃ ዘብፅሕዋ ንሆርን ኦፍ ኣፍሪካ ብሳተላይት ክሰቕልዋ ምኽኣል ብሽም ኣባላት ቦርድን መሳርሕቲ ኣብ ሆርን ኦፍ ኣፍሪካ ምስጋናይ ከቕርበሎም ይፈቱ። ከምቲ ሕጂ ብቋንቋ ጥልያን ዝበሃል la lotta continua፣ ቃልስና ከዓ ቀጻሊ እዩ። ሆርን ኦፍ ኣፍሪካ ከዓ ተስፋ ገብር ጀሚራቶ ዘላ ብሳተላይት ምፍናው 4 ሻብ ወይ 8 ሰዓት ኣብ ወርሒ፣ ኣብ ሰሙን ማለት 2 ሰዓት ኣሎና። ሰዓት 8 ሓሙስ፣ ንግሆ ከዓ ሰዓት 10 መደብ ክድገም እዩ። ድሮ ሕጂ 1 መስከረም ጀሚርና ኣሎና። ንቕጽሎ ከዓ ተስፋ ገብር። እቲ ምስታፍና ኣብ ቻናል ኣብ ናይል ሳት ኣዝዩ ማለት ክቡር ስለ ዝኾነ በቲ ገንዘባዊ ውፈያ ዝገበሩ ክሳብ እሱ ማለት ሕሳብ ስለ ዘሎ መብፅዓ ኣቲና ስለ ዝነበርና ክንቕጽሎ ኢና ማለት እዩ። እቲኦም ገንዘባዊ ውፈያ ዝገብሩ ወይ ዝገበሩ ክሳብ ሕጂ ዝገብሩ ዘለዉ ከዓ ወርሓዊ ኸላ ገለ 10 ኦይሮ፣ 20 ኦይሮ ክሳብ 50 ኦይሮ ዝኸፍሉ ዘለዉ ንክቕጽልዎ ተስፋ ንገብር። ካልኦት ከዓ እዚ ሆርን ኦፍ ኣፍሪካ ወይ መደባት ሆርን ኦፍ ኣፍሪካ ተቕርቦላ ሃናፂኡ ደጋፊኡ ንሃገርና ዝከላኸል እዩ ዝብል ሰብ እንተሎ ውፈያ ናቶም ክቕፅሉ ተስፋ። ሎሚ መደበይ ማለት ካልኣይ ክፋል ናይቲ ቅድሚ ክልተ ሰሙን ዘቕረብኮ ብኣርእስቱ ከዓ The Eritrean Community in Germany is Peaceful ዝብል። ማሕበረ ኮማት ኣብ ጀርመን ዝርከባ ማለት ኩሉ ሻብ ሰላማውያን ከም ምዃኖም እዮም ዝፍለጡ። ሕጂ እዚ ኣብ ዝሓለፈ ሰለስተ ኣርባዕተ ሰሙን ዝተለዓለ ቁሩብ ብዙሕ ብኤርትራውያን ዘይኮነስ ብካልእ ስክፍታ ፈጢሩ ኣሎ ማለት። እንታይ ኮይኖም እዚኦም ሲ ኩሉ ሻብ ካብ ሰብዓታት ጀሚሮም ኤርትራውያን ሲ ብሰላም እዮም ዝፍለጡ። ተደጋጋሚ ከዓ ገልፆ ነይሩ እቲ ዘቕርቦ መደባት ዝዓበየ ሰላማዊ ሰልፊ ኣብ ስትራስቡርግ ይኹን እቲ ናይ ፓርላማ ናይ ኣውሮፓ ዘለዎ ይኹን ኣብ ሎንዶን ይኹን ኣብ ኣሜሪካ ይኹን ኣብ ኩሉ ማለት ጀርመን ዝካየድ ዝነበረ ኤርትራውያን ዋላ ኣሽሓት ይኹኑ ብዲስፕሊን ዝካየድ ዝነበረ ብፍቕሪ ጭርሖታት ናቶም ከዓ ኩሉ ሰብ ደስ ዘብሎ ማለት ከምዚ ሕጂ ኣብ ስትራስቡርግ ጭርሖታት ድሕሪት ተመሊስና 2003 ኣብቲ ግዜ ወራር ወያነ ክንርኢ ከሎና ክልተ ወሰንቲ ጭርሖታት ነይሮም። እቲ ቅድሚት ተሰሪዑ ነቲ ሰላማዊ ሰልፊ ዝመርሕ ሰብ ብማይክሮፎን ገይሩ "What do you want?" ይብል። እቲ መልሲ ከዓ ናይ ህዝብና "We want peace"፣ ሰላም እዩ ዝብል። "No war, we want peace" እዚኣ ነይራ ኩሉ ሻብ። ስለዚ በዚኣ ስለ ዝኾነት ገለ ልዕሊ 10,000 ዝኾኑ ኣብ ስትራስቡርግ ዝተሳተፉ ኩሉ ሻብ ገልፆ ነይረ። ፖሊስ ከዓ ሰላማዊ ሰልፊ ናይ ኤርትራውያን ክበሃል ከሎ ክንድዚ ማለት ስክፍታ ኣይነበሮን። ብክልተ ማኪና፣ ሓንቲ ብቅድሚት ተሰሪዓ፣ ሓንቲ ከዓ ትድሕሪ፣ ገለ ኪሎ ሜትር ዝኸውን መስመር። ምንታይ እንታይ ከምኡ ዘግበሮም ማለት ይፈልጡ እዮም ማለት ኣይጋድኡን እዮም፣ ብሰላም እዮም ማለት ዝዛዝምዎ፣ ባእሲ የብሉን። ኣብ ጀርመን ከዓ ዝዓበየ ፌስቲቫላት ኣብዚ ፍራንክፈርት ዝካየድ ዝነበረ ሃይስ ኣለ ወላ ኣይስ ኣለ ሃለ ዝበሃል ቦታ ገለ ልዕሊ 7,000 ማለት ዝሳተፍዎ። እቲ ቦታ ከዓ ቬሪ ፀቢብ ስለ ዝኾነ 7,500 ማለት ካብኡ ንላዕሊ ማለት ክኣቱ ሰብ ኣይኽእልን እዩ። ስለዚ ካሊእ ፌስቲቫል ከዓ ኣብቲ ኣዳራሽ ውሽጢ ደገ ኮይኖም ፌስቲቫል የውዕሉ። ገለ 25,000፣ 20,000 ክኾኑ ይኽእሉ እዮም ማለት እዩ። ኣብኡ ባእሲ ኣይነበረ፣ ቆያቕ ኣይነበረ፣ ሓወይ ሓውካ ማለት ይገርሞም ነይሮም። ኩሎም ኣብኡ ዝሳተፉ ማለት ኣጋይሽ ተዓዲሞም ዝመፁ ዝነበሩ ጀርመን ይኹኑ ወይ ካልኦት ይኹኑ ማለት እዚ ዲስፕሊን ዘይተረኣየ ከምኡ ክንኸውን ንምነ ዝብሉ ከዓ ዝነበሩ። ዘይምፍላጥ ድዩ ወይ ከዓ እንታይ ተረኺቡ? ኩሉ ካብ ሰብዓታት ተጀሚሩ ክሳብ ማለት ኣብ ዝሓለፈ ቅንያት ብሰላም ዝካየድ ዝነበረ እንታይ ተረኺቡ ዝብል ሕጂ ሕቶታት ትቐርብ ኣሎ። እቲ ዋሕዚ ናይ መንእሰይ ቅድሚ 5 ዓመት ወይ 10 ዓመት ተጀሚሩ ክኸውን ይኽእል እዩ። ኣነ ሕጂ ብዙሕ ንምንታይ እዚኣ ካልኣይቲ ክፋል ክገብር መሪፀ ዘለኹ ሎሚ፣ እዚኣ ቀዳማይቲ ክፋል ተኸታተሉ። ብዙሕ ኮሜንት ኣንቢበ ኣለኹ ብዛዕባኡ ከዓ ማእረምታ። ኣነ ቁሩብ ብግምት እየ ዝዛረብ ዝነበርኩ ሽዑ። ሓደ ካብቲኦም ማለት ኣነ ዘቕረብኩም ኤርትራውያን ተቐማጦ ኣብ ጀርመን ገለ ከባቢ 40,000 ዝኾኑ ኢለ። ሓደ መንእሰይ ደዊሉለይ፣ ድሓን ሽሙ ክዕቅበሉ እየ። ዋ፣ ንስኻሲ ብዙሕ ማለት ካብ ጀርመን ብዙሕ ተዘውር ስለ ዝኾንካ፣ ኣብ መብዝሕቱ ግዜ ከዓ ኣብ ኣውስትርያ ትቕመጥ ስለ ዝነበርካሲ፣ እዚ ናይ ቀደም ትገልጾ ዘለኻ ቅድሚ 20 ዓመት ክኸውን ይኽእል እዩ። ግና ሕጂ ኣብ ፍራንክፎርትን ከባቢኣን በይና ልዕሊ 100,000 ኤርትራውያን ኣለዉ። ኣብ ካሊእ ከተማታት ከዓ ክትድህስሶ ወይ ከዓ ክትሓትት ትኽእል ኢኻ። እቲ ንዓይ ቁሩብ እዚኣ ኣተሓሳስባትኒ ሓቁ። ሕጂ ብናይ ቀደም እቲ ሰላም፣ ኣነ ዝፈልጦም ኣብ ሰማንያታት መንእሰይ በረድ ከሎ ኣብቲ ግዜ ክሪስማስ ታኒካ ሒዞም እቲ ገድሊ ንሕግዙ ለይትን መዓልትን ከይተሓለሉ ኣብ ዓመት ከባቢ 5 ሚልዮን ማርክ ነይሩ ሽዑ ዝእክቡ ዝነበሩ። ካብቲ እቶት ናቶም ከዓ ዋላ ናይ ሶሻል ሓገዝ ይኹን 300 ማርክ እንተወሲዶም 10 ካብ ሚእቲ ንኣነ እሲ ሜዳ ክኸይድ ስለ ዘይከኣልኩ፣ እጃመይ ነዚ ደገፍ ነዚኦም ኣሕዋተይ ብረት ዓጢቖም ኣብ ሜዳ ከይዶም ዘለዉ ንዕኦም ኢሉ 10 ሚእቲ ይኸፍሉ። ስለዚ ማለት ካብዚ ዝዓቢ ማለት ተወፋይነት ካልእ ኣህዛብ ኣይተረኣየን። ኣነ ብዛዕባ ቁፅሪ ማለት ክንድዚ እዩ፣ ብዙሕ እዩ፣ ውሑድ እዩ ኢለ ዘይኮነስ፣ ኤርትራውያን ኣለዉ ከም ዘለዉ ኣብ ኩሉ ማለት ሓደ ኤርትራዊ ተቐማጦ ኣብ ጀርመን ኣብቲ ከተማታት ዝዘውር ወይ ከዓ ከምዚ ከማይ ማለት ኣብ ጉዕዞ ንቬና ክኸይድ ብትሬን ክጓዓዝ ከለኹ ይርእዮም እዩ። ኩሉ ሻብ ምህላውሲ ኣለዎ። ብዘይግድሽ እቲ ቁፅሪ ግና ሕጂ ሎሚ ቁሩብ ሕቶታት በቲ ኮሜንት ዘንበብክዎ ገሊኦም ከዓ ብፅሑፍ ሰደዱለይ፣ ኣይተነፀረን ኣሎ። እንታይ ማለት እዩ? እቲ ማሕበረሰባት ክንብል ከሎና ኣብ ጀርመን ብቁፅሪ ሕጂ ሰብ ብዙሕ ኣይፈልጦን እዩ። ግና ኣብቲ ግዜ ወራር ወያነ ካብ 1998 ክሳብ 2000 ዝኾነ ኤርትራውያን ሲ ሽዑ ካበይ መፂኦም ክትብል ክትሓትት ኣይትኽእልን ኢኻ። ብብዝሒ ከባቢ 51 ነፍሶም፣ 51 ከተማታት ክብል ከለኹ ንኣሽቱ ከተማታት ኣለዉ፣ ዓበይቲ ኣለዉ። ሕጂ ንሕና ኩሉ ሻብ ክንዛረብ ከለና ጥራይ ፍራንክፎርት፣ ሽቱትጋርት፣ ሚንሽን፣ ገለመለ፣ በርሊን ኢና ንብል። ግና ጀርመን ካ ሰፊሕ እዩ። ገለ 100 ሚልዮን ዝቕመጦ ከባቢ እኳ እዩ። 100 ሚልዮን። ጀርመን ሕጂ ምስቲኦም ሳውት ጀርመን ክሓብራ ከለዋ ቅድሚ 30 ዓመት ማለት ሕጂ ገለ 100 ሚልዮን ዝኾኑ በፂሖም ኣለዉ። ኤርትራውያን ከዓ ኣብ 51 ከተማታት ትንኣስ ትዕበ እቲ ከተማታት ኣብኡ ተዘርጊሖም ኣለዉ። ኣብ እንታይ ትፈልጦ ምትሕብባር። ሕጂ እቲ ተኣምር ኣብ ሰማንያታት ሰዓታት ድሕሪ ናፅነት ከዓ ዝረኣናዮ፣ እዚ ክድገም እዩ ኢልካ ክትሓስብ ኣይትኽእልን ኢኻ። ከም ኣብነት ክጠቕሶ ዝደሊ ሕጂ ከተማ እዚኣ ንዓይ ዝቐረበትኒ ሕጂ ከተማ ኮሎን እያ። ኣብኡ ኤርትራውያን ውፉያት ሃገራውያን ኤርትራውያን ማለት ኢሎም ንሕናሲ ከምዚ ቀዳምን ሰንበትን ዕረፍቲ ስለ ዝኾነ ክንዲ ኣብቲ ባራት ዶ ወይ ቤት መግቢ ናይ ጀርመን ንኸይድ ቦታ ደሊናሲ ኣብኡ ክንእከብ። እቲ ካብ ዓዲ ዝመፅእ ሽዑ ማለት ሞኖሎግ ነይሩ እቲ ቲቪ ኤረ፣ ብካሴት ዝመፅእ ከዓይስ ሓቲትና ኣብኡ እንታይ ኣሎ ኩነታት ሃገርና ክንከታተል ኢሎም እንዳ በሪ ትበሃል ቦታ ተኻርዮም ኣብቲ ክሉብ እዩ። ኣብ ዊክኤንድ ኣዴታት ከዓ ናይ ሃማደኤ መግቢ ይሰርሓ። እቲ መስተ ከዓ ኣብቲ ባራት ገለ ዝሰትዮ ገዚኦም ኣብኡ ይሸጥዎ። እቲ እቶት ናቱ እንታይ ኢሎም? ንሶም ኩሎም ማለት ቮለንቴር እዮም ዝሰርሑ። እቲ እቶት ናቱ ንስድራ ስውኣት እዮም። ሕጂ እዚኣ ሓንቲ ገዛ ኣብ ኮለን ዘላ እንዳ በሪ ትበሃል ክንደይ ስውኣት ሒዛ ኣላ ተሓቲትካ ልዕሊ 20 ዓመት። ኣነ ብቁፅሪ ሕጂ ባዕሎም ገልፅዎ ከዓ ነይሮም። ሓንቲ መደብ ገይረ ነይረ ኣብ ኮለን ገልፅዎ ከሎ ተኣምር እዩ ማለት። ሓደ ኤርትራዊ ሲ ኣነ ሲ ክንዲ ማለት እቲ ገንዘበይ ኣብ ካሊእ ቦታ ዘጥፍኦ ኣብዚ ተኣኪበ እቲ ኢንካም እቲ እቶት ንህዝበይ ስድራ ስውኣት ክኸውን ኢሉ ክሓስብ ከሎ እዚ እዩ ኣነ ዝፈልጦ መንእሰይ። እቲ ዓበይቲ ከዓ ዓብዪ እጃም ተፃዊቶም ነዚ ቁጥር። እጂ ሓንቲ ኣላ ቁሩብ ኣነ እንድዒ ቁሩብ ብዙሕ ገልፃ ግዜ ኣይነበረን ይኸውን ወይ ከዓ ማለት ኣይስተብህልኩላን። እዚ ናይ ማሕበረሰባት ዝበሃል ክንዲ ምንታይ ክንደይ ትቁፅሩ ኤርትራውያን ክንደይ እዮም ሕጂ ማለት ሕጂ ብቁፅሪ ኣነ እቲ ብፃይ ካብ ፍራንክፎርት ዝደወለለይ ቁፅርና ሲ 100,000 ይኸውን። መን እዩ ዝጥርንፎም እዚኦም 100,000? ኣብ ምንታይ ማሕበረ ኮማት ተጠርኒፎም ኣለዉ? ሕጂ ንሕና ስቕ ኢልካ ማለት ናይ ሕርቃን እዚኦም ምሳና እዮም፣ እዚኦም ከዓ ሃሱሳት እዮም፣ እዚኦም ወያነ እዮም ገለ ገዲፍካ ሕጂ ኣብዚ ዓዲ ንነብረሉ ዘለና ጀርመን እቲ ሕጊ እንታይ ይብል እንታይ ዘፍቅዶ ኢልና ሎሚ ብኡ ማለት ንእሽቶ መብርሂ ክብል ኣይክነውሕን እዩ ሎሚ። እዚ ናይ ማሕበረሰብ ዝበሃል ዘሎ ክልተ ዓይነት ማሕበረሰብ ኣሎ ኣብዚ ክምዝገብ ከሎ። እቲ ሕጊ ሓደ እዩ። ሓደ ንዜጋታት ማለት ዋላ ወፃእተኛ ሕጂ ባዘቦርቶ ናይ ጀርመን ሒዙ ማለት ከም ዜጋ እዩ ዝቁፀር። እቲ ሕጊ ከዓ ማዕረ እዩ ዝቆፅሮ ማለት ሕጂ ንስኻ መበቆልኻ ኤርትራዊ፣ ኢትዮጵያ ኢኻ ወይ ከዓ ኣፍጋኒስታን ኢኻ ዝበሃል የለን ኣብዚ። እቲ ሕጊ እቲኣ ወረቐት ዝሓዘ ማለት እቲ ራይት መሰሉን ግቡኡን ማዕረ እዩ ምስቲ ካልኦት። ሕጂ ሓደ ኣሎ ናይ ጀርመን ማሕበረሰብ ክትምስርት እንተኾንካ ኣብዚ ዓዲ እዚ ፈራይን እዩ ዝበሃል፣ ኣሶሲዬሽን ማለት። ዳሕራይ እቲ ታይትል ናቱ ዘይመንግስታዊ ኖን ገቨርንመንታል ዝበሃል። እዚአን ክልተ ሕጂ ቀስ ብቀስ ክንዛረበሎም ህድእ ኢልና ከዓ ክንዛረበሉ ኣሎ። ኖን ገቨርንመንታል ክብል ዘሎ ማለት እዚ መንግስቲ ኣብ ጀርመን ይኹን ኣብ ካሊእ ይኹን ኣብዚ ማለት እዚ ማሕበር ቮለንተሪ ዝምስረት ኣብኡ ዘተኣታቱ የብሉ። መንግስቲ ጀርመን ሕጂ ኣሎ እቲ ናይ ጀርመን ቤት ፍርዲ ኣሎ። ኣብኡ ከድካ ትምዝገብ፣ ጠበቃ ወሲድካ ንሱ ከዓ እቲ ሕግታት ኩሉ ኣፃርዩ እቲ ቤት ፍርዲ ይሰዶ። ንሶም ከዓ ወይ ሪጀክት ይገብርዎ፣ እዚኣ ክትመዓራረ ኣለዋ ምስቲ ሕጊ ኣይትኸይድን ኢሎም ይመልሱካ። ኣኻበታት ጌርካ ተስትዎ፣ እቲ ቦርድ ናትካ ትመርፅ፣ መስረትቲ ከዓ ሽማቶም ከምዚ ሕጂ ኣብዚ ሰፊሩ ዘሎ ሽም ናይቲ ሽም ትህቦ፣ እቲ ማሕበር ሕጂ እንታይ ሽም። ካልእ ከዓ ስቬክ፣ ስቬክ ማለት ንምንታይ ዕላምኡ እንታይ እዩ ዝምስረት ዘሎ። ሳልሰይቲ ነጥቢ ከዓ ሚትግሊድ ዝበሃል ዘሎ እቲ ሜምበርስ መን እዮም? ሕጂ እዚ ከዓ ኣብዚኣ እቲኣ ሜምበርስ ናይዚ ኣባላት ናይዚ ኣንተሽመ ኣብ ብያት ኩሎም ዜግነት ናይ ጀርመን እንተለዎም እዚኦም ሕጂ እቲ ፋይል ናቶም ምስ ተመዝገበ እቲ ማሕበር ኣብቲ ቤት ፍርዲ ናይ ጀርመን እዩ ዝተሓዝ። ካልኣይቲ ኣላ ሕጂ ኩሎም ወፃእተኛታት እንተኮይኖም ብናይ እዚኦም ፓስፖርቶ ናይ ኤሪትሪያ ዝሓዙ፣ ናይ ኢትዮጵያ ዝሓዙ፣ ብናይ ፐርማነንት ተሽሙ ኣብዚ ዝነብሩ ብፍቃድ ዝነብሩ ብሕጋዊ ከዓ ሰሪሖም ዝነብሩ ዋላ ተማሃሮ ይኹኑ ይፍቀደሎም ከዓ ማሕበር ተመሳሳሊ ከምቲ ማሕበር እቲኣ ቤት ፍርዲ ጠበቃ ክወስዱ መሰሎም እዩ። እቲ ኣብቲ ቦታ ዝምዝገበሉ ከዓ ናይ ቤት ፍርዲ እዩ ማዕረ ከምቲኦም ናይ ዜጋታት ናይዚ ዓዲ። ግና እቲ ፋይሎም ዳሕራይ ኣበይ የሰጋግርዎ እቲ ቤት ፍርዲ ንሱ ኣይኮነን ሕጂ ዝከታተሎ። ክፍሊ ኣሎ ምምሕዳር ወረዳ ዝበሃል። እዚ ናይ ጀርመን ናይ ፖሊስ ማለት እዩ። ክራይስፈርቫልቱንግ ይበሃል ብጀርመን። እወ፣ ክራይስፈርቫልቱንግ ሬፈራት። እዚ ክራይስፈርቫልቱንግ ሬፈራት ማለት ናይ ክፍሊ ምምሕዳር ወረዳ ፖሊስ እዩ። እቲ ፋይል ወሲዱ ፖሊስ ሕጂ ዓመት ዓመት ነዚ ማሕበር ናይ ወፃእተኛታት ንሱ እዩ ዝከታተሎ። ቀፃሊ ኸዓ እቲ ወረቐት ትመፀካ መርመራ ተቐይሮም ድዮም እትዮም ኣባላትካ ኣብ ቦትኡ ኣሎ፣ እቲ ኣክቲቪቲ ኣብቲ ወረቐት ሰፊሩ ዘሎ ገለ ምትቕያር ጌርኩም እቲ ቦርድ ተቐይሩ ድዩ እናበሉ ኩሉ ሻብ ማለት ነቲኦም ወፃእተን ብዕቱብ እዮም ዝከታተልዎ። ሕጂ ቁሩብ ማለት ኣብዚ ጉዳይ ብዝርዝር ሕጂ ክትሪኦ ከለኻ ናይ ኤርትራውያን ኣነ ሕጂ ብግምት ደኣ እምበር ዝፈልጦ ክድዚ ማለት የብለይን። ግና ልዕሊ 50 ወይ 60 ማሕበር ኤርትራውያን ተመስሪቱ ኣሎ ኣብዛ ዓዲ። እዚኦም ከዓ በቲ ሕጊ ማዕረ እዮም ዝርእይዎ። እቲኦም ኣብ 70ታት 80ታት ከዓ ዝመፁ ኩሎም ዜግነት ናይ ጀርመን ሒዞም። ስለዚ ከም ጀርመን እዩ። እቲ ሕጊ ነቲኦም ካልኦት ተመሓድሩ ዘለዉ ከምዚ ሕጂ ናይ ቤት ፍርዲ ነዚኦም ኤርትራውያን እዮም። ኖ፣ ኖ፣ መበቀለኻ ንስኻ ኦሪጂን ናትካ ካብ ኤርትርያ ዝበሃል የለን። ኣብዚ ከም ጀርመን እዮም ዝቆፅሩ። በቲ ሕጊ ተኸቲልካ ከዓ ክትኸይድ ኣለካ። ሕጂ ኣነ ኤርትራውያን ቁሩብ ትማሊ ከዓ ንእሽተ ኣርቲክል ፅሒፈ ነይረ ብቋንቋ ትግርኛ። እዚ ሕጂ ምስ ፖለቲክ ክትሕውሶ ከለካ ንሱ ካልእ ፀገም ዝፈጥር ዘሎ። እዚ ናትና እዩ፣ እዚ ናይ ህግደፍ እዩ፣ እዚኦም ማለት ናይ መንግስቲ ኢና ወይ ንሕና ብቐጥታ ከዓ ምስ መንግስትና ኢና ንሰርሕ፣ ምስ ቆንስላዊ ጉዳያት ኢና ንሰርሕ ዝብል ዘሎ። ከምኡ ክትብል ማለት ከም ኤርትራዊ ዝሕብን እዩ፣ ፅቡቅ እዩ። ማለት ምስ ሃገርካ ትሰርሕ ዝኽልክለካ ሰብ የለን። ግና እቲ ሕጊ እዚ ኢንቫሊድ ማለት እዚ ኣብዚ ኣይሰርሕ እዩ። ኤምባሲ ናይ ሃገር ኤርትራ ይኹን ናይ ሶማል ይኹን ናይ ኢትዮጵያ ይኹን ናይ ገለመለ እቲ ሚሽን ናቱ ኣገልግሎት ክህብ ዜጋታት ናቱ ከዓ ንክሕግዝ ክጣበቕ ገለ ድንገት ሓደ ዜጋ ኤርትራዊ፣ ኤርትራዊ ክብል ከለኹ ማለት እቲ ማለት ፓስፖርት ናይ ኤርትራ ዝሓዘ ክጣበቀሉ ሰርቪስ ትህቦ። እዚኦም ማሕበራት ሕጂ ብዘይግድሽ ማለት እቲ ናይ ፖለቲካዊ ኣረኣእያ ናቶም ገዲፍና ገለ ገንዘብ ኣኪቦም ወይ ፕሮጀክት ተገብሩ ኣብ ዓዶም ተደልዮም ስቕ ኢልካ ገንዘብ ኣኪብካ ኣነ ሕጂ ማሕበር መስሪተ ባዕለይ ከይደ ንኣስመራ ከይደ ፕሮጀክት ዝገብር ዝበሃል የለን። እቲ መንግስቲ ሕጂ ወኪል ኣለዎ። ናይ ኤርትራ ይኹን ናይ ኢትዮጵያ ይኹን ናይ ሶማል ይኹን ናይ ጅቡቲ ኩሎም ኣለዎም ኤምባሲታት። ንስኻ እቲ ኤምባሲ ተኸፊቱ ኣሎ፣ ንስኻ ዘሊልካ ንዕኡ ሓሊፍካ ኣብኡ ክትኸይድ ማለት እቲ ሕጊ ኣይፍቅድን። ናትና ይኹን ዋላ ንትፈል ስራሕ ናይቲ ኤምባሲ ወይ ናይ ቆንስላዊ ጉዳያት እንታይ ኣብኡ መፂኻ ኣነ ማሕበር መስሪተ ኣለኹ፣ እቲ ዕላማ ናተይ ከዓ ስድራ ስውኣት ንክሕግዝ፣ ውፅዓት ክሕግዝ፣ ኣብ ዓደይ ዘሎ ፕሮጀክታት ማለት ናይ ማይ ይኹን ናይ ገለ ምንቶ ኣብቲ ከባቢ ናተይ ክገብር እንተ ኢልካ ኣበይ ኢኻ ትመፅእ? ኣብዚ ኤምባሲ ኢኻ ትመፅእ ወይ ኣብቲ ቆንስላዊ ጉዳይ። ስርሑ ከዓ ንሱ ኣብቲ ዝምልከቶ ኣካል የመሓላልፎ። ንሶም ከዓ መርሚሮም እወ እዚ የድልየና ኣሎ ወይ ከምዚኣ ቀይርዋ ከም ዝግበሩ በሎም ይብለካ። ሽዑ ብፍቃድ ኢኻ ቪዛ ወሲድካ ጀርመን እንተለካ ወይ ከዓ መንነት ሒዝካ ኣብኡ ክትኸይድ ከለኻ ኣበይ ትኸይድ ኣለኻ ፈሊጥካ ኢኻ ዝኽየድ። ሕጂ ንሕና እቲ ፀገም ተፈጢሩ ዘሎ እዚ ሕጂ ሞዴል ሓድሽ ተለዒሉ ዘሎ ኖ፣ ኖ፣ ኣነ እዚኣ መንግስቲ ኣይድግፋን እየ፣ ክትጠፍእ ኣለዋ፣ ክትቅየር ኣለዋ ዝብሉ ብዙሕ እዚ ናቶም ኣብዚ ሕጂ ኣብ ዝርዝር ክኣቱ ኣይደልን። ስለዚ ኣነ ሕጂ በቲ ሕጊ ናይ ጀርመን እየ ዝዛረብ ዘለኹ። ኣነ ጠበቃ ኣይኮንኩን፣ ጁሪስት ከዓ ኣይኮንኩን። ግና ማለት በቲ ተመክሮ ናተይ ከም ጋዜጠኛ ኩሉ ሻብ ዝከታተሎ ብዕቱብ እከታተሎ ስለ ዝነበርኩ እዚ ጉዳይ ብዛዕባኡ እየ ዝዛረብ ዘለኹ። እዚኦም ሓንቲ ላ ቁሩብ ስክፍታ ኣነ ካብ ቀደም ከዓ ከም ሓሳብ ኣቕሪበያ ነይረ ብፁተይ። ፈተነታት ተገይሩ ነይሩ። ኣብ ሓንቲ መደብ ከዓ ገሊፅያ ነይረ ኣብዚ ናይ ቀዳማይ ክፋል። ገለ ኣለዉ ሕጂ ናይ ሸጣራ ማለት። እቲ ህዝቢ ከዓ ለባም ህዝቢ እዩ። መፂኻ ንስኻ ብዘረባ ብዲሞክራሲ ክገብር እየ፣ ለውጢ ክገብር እየ ኢልካ ማለት ክትተዓሻሽዎ፣ እዚ ግዜኡ ሓሊፉ። ምኩር ህዝቢ ስለ ዝኾነ ልዕሊ እዚ ሕጂ 60፣ ናይ መስከረም ክንገልፅ ከሎና ድሮ 61 ዓመት ብዕድመ ዝደፍኡ እዚኦም ኩሎም ተሳቲፎም ወሪኦም ኣብ ሰውራ ዝነበሩ ነይሮም ኣለዉ። ካልኦት ካልኦት ሕጂ ሓደ መፂኡ ማለት ስቕ ኢልካ፣ ጭርሖታት ኣዋፂኡ እዚ ዝርእዮ ዘለና ሞዴላት ገለ ንዕኡ ማለት ክትብሎ ንስኻ ኖ፣ ኖ፣ እዚኣ ሃገር ክትሕግዛ የብልካን፣ እዚኦም ሲ ክጠፍኡ ኣለዎም። ሕጂ እቲ ውሳነ ኤርትራውያን ነንሕድሕድና ማለት ነቐፈታ ክንናቐፍ ወይ ከዓ ማለት፣ ክንዛረብ ንኽእል ኢና። ግና ዳሕራይ at last of the day እቲ ሕጊ ኣብዚ ዓዲ ዝትነብረሉ ዘለኻ ንሱ እዩ። ገለ ኣለዉ ሕጂ ከም መፈራርሒ እዚ ማሕበረ ኮማት ጥርዓናት ከዓ ዘቕርቡ ኣለዉ። እዚ ማሕበረ ኮማት ናይ ኤርትርያ ብዘይግድሽ ማለት እንታይ እዩ እቲ ዕላማኡ? ገንዘብ ዘውፅዎ ዘለዉ ንመንግስቲ ኤርትርያ ይህብዎ ኣሎ። መንግስቲ ኤርትርያ ከዓ ኣፅዋር ትገዝአሉላ፣ ገለመለ እናበልካ ትዛረብ። መፈራርሒ እኳ እዩ። ክንደይ ዓይነት እገዳታት ተገቢሩ በዚ ሓሶት ንሶም ዘቕርብዎ ዘለዉ። ንሱ ኣይኮነን እቲ ጉዳይ። ግን ንስኻ ከምኡ ክብሉ ከለዉ ካብቲ ናይ ካሪታስ ዝበሃል ዝዓበየ ትካል ኣብዚ ቀይሕ መስቀል ኣሎ፣ ዝተፈላለየ፣ ቬልትሁንገርሂልፈ ዝበሃል ኣሎ። ንሕና ኩሎም ንፈልጦም ኢና እቲኦም ትካላት ናይ NGOs ወይ ከዓ ማሕበራት ከምዚ ዓይነት። ልክዕ ሓደ ማሕበር ንእሽተይ ዓባይ ዝበሃል ሓንቲ ኣላ፣ ኤፋው ትበሃል፣ ኖን ገቨርንመንታል ማለት እዩ። ኣይንጌትራገነ ፈራይን ብጀርመን ማለት ምዝጉብ ክኸውን ኣለዎ። ኣባላቱ ከዓ ካብ ሸውዓተ ሰብ ኣይሓልፉን እዮም። ቅርፅታቱ ከዓ ኩሉ ሓደ እዩ። 17 ነጥቢ ኣሎ። ኩሎም ዋላ እቲ ዝዓበየ ናይ ካሪታስ ይኹን ናይ ሬድ ክሮይስ ይኹን ናይ ገለ ይኹን ኩሎም በዚአን 17 ዓንቀፃት ኣብዚ ሰፊሩ ዘሎ ብኡ ተመርኪሶም እዮም ዝሰርሑ። ካልእ የብሎም። ዋላ ሸውዓተ ዋላ ንእሽተይ ማሕበር ትኹን ዋላ እቲ ዓባይ ማሕበር ትኹን እቲ ሕጊ ንዕኦም ዝመርሖም ዝቕይዶም ሓንቲ እያ። ሕጂ ኣነ ጀርመን ኣለዉ፣ ኣክተርስ ኣለዉ፣ ብዙሓት ኣለዉ ማለት እዩ። ካብቲ እቶት ናቱ ካብ ቀረፅ፣ ክንዲ ዝኸፍሎ ሰናይ ተግባር ንክገብር ኢሉ ኣብ ጋምቢያ፣ ኣብ ኬንያ፣ ኣብ ናይጄርያ ቤት ትምህርትታት ዝሰርሑ፣ ካምፕስ እዚኦም፣ ዲስፕሌስ ዝኾኑ ቦታ ዘይብሎም ንክኣልዩ። እዚ ሕጂ እቲ ማሕበር እኳ ንሱ ኣይኮነን ከምኡ ዝብል፣ እቲ ዶኔት፣ እቲ ገንዘብ ዝኸፍለካ ዘሎ። ኣነ ሕጂ ሎሚ ሓደ ካምፓኒ 100,000 ተወፍየ ኣለኹ። እዚኣ 100,000 ሲ ኣብዚኣ ሃገር እዚኣ ፀገም ናይ ማይ ዘሎ ፍታሕ ንክትረኽቡለይ። ንሶም ማለት ሕጂ፣ ገንዘብ ዝወስድዎ ሕጂ ከምቲ ኣብቲ ሕጊ ሰፊሩ ዘሎ ገንዘብ ማለት ንዓኻ ወይ ከዓ ንነፍስኻ ዘይኮነስ ኣብቲ እቲ ንዓኻ ገንዘብ ዝህበካ ዘሎ፣ እቲኦም ውፈያ ዝገብሩ ዘሎ ኣብኡ ከተውዕሎ ኣለካ ዝብል እቲ ሕጊ ማለት ካብኡ ክትወፅእ ኣለካ። ሕጂ እንታይ ፀገም ኣሎ? ኤርትራውያን ሲ ዓዶም ወሪሶም፣ እቲ ኣብ ቦታ ዝተወለድኩላ ኣብኡ ማለት ኣበርክቶ ክገብር ክብል እዚ ኩልካ ናይ ምትዕሽሻ ምፍርራሕ ኮይኑ ደኣ እምበር መስለኒ መሰሉ እዩ። ሕጂ ሕጊ ኣብ ጀርመን ይኹን ኣብ ካሊእ ይኹን ንኤርትራውያን ዝኽልክሎም ኣብ ዓዶም መደባት ንኽሰርዑ ዝኽልክል ሰብ የለን። እዚኣ ሓንቲ ክትንፀር ዘለዋ ንሳ እያ። ካልኣይቲ ከዓ ተፈቲኑ ዝነበረ እዚኦም ሕጂ ንሕና፣ እቲ ቀንዲ ፀገማት ሕጂ መዓዝ እዩ ተጀሚሩ? ኣብቲ ግዜ ወራር ወያነ ዘይንፈልጦ ነገራት ተላዒሉ እዩ። ገለ G15 ዝብል፣ ገለ G16 ዝብል፣ ገለ ከዓ፣ ናይ ዓባይ ትግራይ፣ ትግራይ ትግርኚ ዝብል፣ እዚ ኩሉ ሕጂ ቀደም፣ 50 ዓመት ህዝቢ ሲ ምሕራር ሃገርን ንምህናፅ ሃገርን ኣብኡ ማለት ዘሕለፈ ሰብ፣ እዚ ኩሉ ኣብ ሓሳብ ሕጂ ብፍላይ ከዓ ኣብ ውሽጢ ሃገር ዘሎ ህዝቢ ከምዚ ዓይነት ዝምባሌታት ገለመለ ኣብኡ ክንወድቕ ኢና ኢሉ ዝሓስብ ሰብ ኣይነበረ። ብዘይግድሽ ግና ንሱ እዚ ምስ መፀ ሕጂ እዚአን ማሕበረ ኮማት ፀሊእዎ ማለት እዩ። ሓደ ክልተ ኣለዉ ብዛዕባ እዚ ክትዛረብ ከለካ ኣውያት ይገብሩ። Everything is okay፣ ፅቡቅ ኣሎና፣ ፀብፃባት ይፅሕፉ፣ ኖ፣ ፅቡቅ፣ እቲ ህዝቢ ኩሉ ጠርኒፍና ምሳና ኣሎ ገለ ዝብል ዘሎ፣ እዚኦም ምስኦም ዘሎ ዋላ 5% ኣይኸውን። ፀገም ኣሎ። ኣብ ዓዲ ማለት ክትዓግቶ ትኽእል ኢኻ፣ ክትእርሞ ትኽእል ኢኻ፣ ክትኣስሮ ትኽእል ኢኻ። ኣብ ዲያስፖራ ግና ዘይሕሰብ። ንዓይ ዘሕዝነኒ ኣብቲ ግዜ ወራር ሓንቲ መስርዕ ተሰሪዕና ነርና ማለት። ኣብ ፍራንክፎርት ነካይዶ ዝነበርና ሰሚናራት ዋላ ኣነ ሕጂ ዘውር ነይረ ኣብ ሎንዶን ዶ ኣብ ኣሜሪካ ኣብ ኩሉ ክሳተፍ። ኣብቲ ግዜ ኤርትራ 70,000 ወይ 100,000 ዝኾኑ ኤርትራውያን ሕብሪ ዓይንኹም ኣይዕጅበናን ኣሎ ኢላ ሰጊጋቶም ንዕኦም ክንሕግዝ ከመይ ኣዳም ስዊድን ኣብ ኩሉ ሰሚናራት ትሳተፍ ነይረ ካይድ ነይረ ከዓ። ኣነ ሕጂ እቲ ስእሊ ክርእዮ ከለኹ ብፍላይ ከዓ እዚ 2003 ኣብ ሎንዶን ዝገበርናዮ ዓብዪ ስፍሕ ዝበለ ሰሚናር፣ ኣብ ፍራንክፎርት ዝገበርናዮ ከዓ ሰሚናር ክርኢ ከለኹ እዚኦም ቅድሚት ተሰሪዖም ዝነበሩ ኣቦታት ኣዴታት ሎሚ ኣብቲ ንምንታይ እዚኣ ቦታ ገዲፎም ኣብቲ ካልእ ተሰሪዖም? ቀደም ማለት፣ ሓደ 30 ዓመት ነዚ ውድብ ነዚኣ ሃገር ዝድግፍ ዝነበረ ማለት ዓሻ ነይሩ ድዩ ቀደም? ሕጂ ነቂሑ ማለት ድሕሪ 30 ዓመት ኣብቲ ካልእ ከይዱ ሰላማዊ ሰልፊ ከካይድ ቅድሚት ተሰሪዑ ከዓ እቲ መደባት ኩሉ ሕጂ ብዘይግድሽ ሽማቶም ገለ መለ ይርእዮ። ሕጂ እዚ ክትምርምሮ ከለኻ ድኽመት ናትና ድዩ ዋላ ናቶም? እኳ ሕጂ ክንዛረበላ ቁሩብ ኣሰካፊት ኮይና ትርከብ ዘላ። ኩሎም እዚኦም ደገፍቲ ናይ ሃገር ነይሮም። ዳሕራይ ከዓ ቀደም ኣነ እቲ ጭርሖታት ኩሉ ኣቦይ ከለ፣ ኣደይ ከለ፣ ኣደይ ገለ እናበልካ ትዛረቦ ዝነበርካ፣ ውፉያት ከም ምዃኖም፣ ሃገራውያን ከም ምዃኖም ባዕልና ክትቕርቦም ከለኻ ማለት ገንዘብ ክውፈዩ ከለዉ ገለ መለ እዚኦም ዝዓበዩ ማለት ሃገራውያን። ምስ ተቐየሩ ከዓ ወያነ ኮይኖም ትብሎም ኣለኻ። እዚ እኳ እዩ ሕጂ፣ ያኒ፣ ሕጂ ሓደ ገሊኦም መዓድ ንስኻ ኩላ እዚ ምሳኻ ዘይሰማማዕ ሕጂ 100% ኩሉ ወያነ ትብሎ እንተኾንካ ማለት ወያነ ፍሉጣት እዮም። ወያነ ነይሮም ኣብ ሃገርና። ዳሕራይ ኩሎም ማለት ምስ ተሰዓሩ፣ ምስ ተጨፍጨፉ ማለት ኩላ ማለት ሎሚ ሓደ ደፊሩ ኣነ ወያነ ኢሉ ብዓዲ ኮፍ ክብል ኣይኽእል። ኣብ ደገ ይከኣል እዩ። ሓንቲ ሕጂ ከይተሓዋወሰና እቲ ጉዳይ ዝብላ ዘለኹ፣ እዚ ማሕበራት እዚ ብዓይኒ ሕጊ ኣብ ጀርመን፣ ሕጂ ብጀርመን ክዛረብ እየ፣ ብዓይኒ ሕጊ ኩሉ ሓደ እዩ። ተቃዋማይ ይኹን ደጋፊ ናይ መንግስቲ ትኹን፣ እዚ ማለት፣ እቲ ሕጊ ኣይምልክቶን እዩ። ሕጂ ፈተነታት እዚ ንሕና ተቃወምቲ ኢና ዝብሉ ኣንጻር ሃገር ዝሰርሑ ወይ ከዓ ደገፍቲ ናይ ወያነ ዝብል ሰብ ኣይቀርቦምን። ወይ ኤርትራዊ ማለት ንቑሕ ኤርትራዊ ማለት፣ ሃገሩ ዝፈቱ ምስኦም ክጓዓዝ ዘይሕሰብ። ምስ ረኣይዋ ከምዚ ሕጂ ዝብልዎ ዘለዉ 10 ዓመት ጌርና ዳውን ዳውን እናበልና ኣይተዓወትናን ገለ ዝብሉ ዝነበሩ፣ ሕጂ እምኒ ጀሚሮም ኣለዉ ማለት ንክዕወቱ። ኣነ ዝብላ ዘለኹ እቲ ፈተና ተገይሩ ዝነበረ ገሊፀ እየ ነይረ። ኣብ 2005 ኣብ ፍራንክፎርት ዝዓበየ ማለት ኣኸባ ተኻይዱ፣ ኩሎም እዚኦም ማሕበረ ኮማት ክንዲ ማለት በበይንኻ ትሰርሕ፣ ብሓባር ክንሰርሕ ከሎና እቲ ዓቕምና ፕሮጀክት ክንገብር እንተኾይንና ከዓ ብሓባር ንስኻ 50 ሰብ ካብ 50 ሰብ ትእክቦ ገንዘብ ገለ ኣሎ ከዓ ካብ 100 ዝእክቦ ብሓባር ኣኪብና ኮኦርዲኔቲንግ ኮሚቲ ክንመርፅ ተባሂሉ በዚ ኣገባብ ኣትዮምና። እቶም ሕጂ ኣብ ጊስን ኣነ ይፈልጦ ኣብዚ ብዙሕ ስለ ዝገበርኩ፣ ኣብ ጊስን እዚኦም ሕጂ ጥርዓን ዘቕረቡ ዝዛረብ ዝነበረ ካሜራ ሓደ ከብኦም እንታይ ነይሩ ዕላምኦም? እዚ ማሕበረ ኮምሲ እዚኦም ደገፍቲ ናይ መንግስቲ ኢና ዝብሉ ዘለዉ ኣይክሰምዑናን እዮም። ኣብኡ ኣቲና ማለት ከመይ ጌርና ንሕዞም ዝብል ዕላማ ስለ ሕጂ ብፍላይ ከዓ ሓደ ካብኦም ፍሉጥ ሰብ እዩ ማለት ንሱ ዓው ኢሉ ዝዛረብ፣ ሰላማዊ ሰልፊ ኣንጻር መንግስቲ ዘዳሉ ኩሉ ሰብ ዝፈልጦ እዩ። ኣብቲ ኣኸባ መፂኡ ነይሩ። ዳሕራይ ኩላ ንሕና ከዓ ተሃሚልና ዘይኮነስ እቲ ሕጂ ሓደ ብሰላም ክመፀካ ከሎ ሃገረይ ክሕግዝ ከሎ ብዘይግድሽ እንታይ ጌርካ ኣበይ ነርካ ገለ ኣይትሓቶን ኢኻ። ግን እቲ ቀንዲ ኣነ ሕጂ ዝረኣኽዋ ሕጂ ከዓ ትድገም ኣላ። እቲ ዕላማኡ እንታይ ነይሩ ኢሎም እዚ ኣካይዲት ኮሚቲ ወላ ኣካይዲት ማሕበር ሕጂ ትምረፅ ዘላ ነዚ ኩሉ ማለት ክትጥርንፍ እንተኮይና እዚ ቅዋም እዚ ሓድሽ ክፅሓፍ ኣለዎ። እንታይ ይብል እቲ ቅዋም ከዓ ነጥብታት እስከ ኣንብቡልና ምስ በልናዮም ገንዘብ ካብ ኤርትራውያን ኣብ ዲያስፖራ ወይ ከዓ ኣብ ጀርመን ዝርከብ ዘሎ ብፍላይ ከዓ እዚ ንዓዲ ክኸይድ ሕጊ ኣይፍቅድን እዩ። ኣነ ከዓ ሕጂ ቅድም ኣቢለ ይገልፃ ነይረ። ሓሶት ከም ምዃኑ ከዓ ማንም ሰብ ዋላ ፈልጦ ነገር እዩ። ንስኻ ገንዘብ ኣነ ሕጂ ካብቲ እቶት ናተይ 1000 ቅርሺ ወይ 1000 ዶላር ተወፍየ ኣለኹ ነዚኣ ዓዲ ክብል ከለኹ ብዘይግድሽ ኤርትርያ ትኹን ሱዳን ትኹን ገለ መለ ዝኽልክለካ ሕጊ የለን። ንስኻ ረብሓ ኣለካ፣ ካብቲ ቀረፅ ትኸፍሎ የጉድለልካ ኣሎ። እዚ ክንዲ ማለት ንመንግስቲ ትኸፍሎ ኣብዚ ናይ ጀርመን ማለት ንስድራኻ ትኸፍሎ ኣለኻ፣ ካብ ጅባኻ ዝወፅእ ዘሎ ይመልሱልካ ኣለዉ ማለት ካብቲ ቀረፅካ ማለት የጉድሉልካ። ኣየ ካልእ ኸ ንሕና ኩሉ እቲ እቶት ካብ ኤርትራውያን ዝእከብ ኣብዚ ክነውዕሉ ኣለና። ክላብስ ክንከፍት ኣለና። ቋንቋ ኣደ ዝመሃሩ ኣብኡ ክነውዕሉ ኣለና። ናይ ስፖርት ማሕበራት ክንፈጥር ኣለና። ሳንቲም እዚ ሕጂ ድራር ተጋዳላይ ገለመለ ዝበሃል ዘሎ ክተርፍ ኣለዎ። እዚ ሕጂ ከምኡ ዝብል እንታይ ፍልል ኣለዎ ካብ ወያነ? ንዓ ከዓ ኣብኡ ስለ ዝነበርኩ ኣነ ይዛረብ ኣለኹ። ሕጂ ሽማት ብዘይግድሽ ሕጂ መን ነይሩ ምሳና እንታይ ኢልና ገለመለ ገዲፍና፣ ቁሩብ ንዓይ ኩሉ ሻብ ኣስተብሂልካ ክትሪኦ ዘለካ ነገር እዚ ናይ ስምዒት ሰብ ዝዛረብ ዘሎ ዓቢ ሰብ እዩ ብዕድመ ተመክሮ ኣለዎ ከዓ ብፖለቲካ ካብቲ ኣዘራርብኡ ግና እቲ ዕላምኡ ክትርኢ ከለካ እዚ ሃሳይ እዩ። ሕጂ ኣብቲኣ ደቃይቅ ወይ ከዓ ኣብቲኣ ሰዓት ኣነ እተረኸብኩሉ ኣብኣ ጠጠው እንተዘይበልካ እዚኣ ማለት ድሕራይ ከም ቫይረስ እዩ ጠፊእኻ ማለት። ኣብኡ ብዝገበርና ጌርና እቲ ኣኸባ ዝመርሕ ዝነበረ ብፃይ ወዲ ኣዶናይ ነይሩ። እሱ ኣብዚ ናይ ህዝባውን ኮማውን ነይሩ። ጠጠው ኣብሎ ተባሂሉ ጠጠው ኢሉ ኣብኣ ኣይተረኸብናን ክሳብ ሎሚ። ግቲ ዘሎ ንስኻ መፂኻ 50 ዋላ 60 ማሕበራት ዘለዉ ከድካ ብትሽዓተ ሰብ ማሕበር መስሪትካ ኣነ እዚ ኩሉ ማሕበራት ኣነ ዝመርሖ ኣነ ዘመሓድሮ ክትብል ከለኻ ኣብ ነፍስኻ ኢኻ ትፍትሽ ዘሎ። ሕጊ ኣይፍቅዶን። ማሕበር ኣብ ጉዳይ ናይ ካልኣይ ማሕበር ኣትዩ ከምዚ ግበር ኣይትግበር ዝብል ሕጊ የለን። ሓንቲ ላት ኮኦርዲኔሽን ንሕና ከዓ ኣብኡ ኣነ ኣብ NGO ሰሪሐ ስለ ዝኾንኩ ዝፈልጦ እየ። ኮኦርዲኔሽን ምውሃድ ኣብዚ ግዜ ቦስና ሆርሲካ ውግእ ክድረብ ከሎ 20 30 ማሕበራት ብሓባር ኢሎም ኣኪቦም እንታይ የቃልለ እቲ ናይ ትራንስፖርት ከቃልለና ንስኻ እቲ ማሕበር ዓቕሚ ዘለዎ ትራክስ ዘለዎ ትራክ ናቱ ይህብ። እቲኦም ከዓ ገለ ሓገዝ ክዳን ይኹን ንቆልዑ ሜዲሲን ይኹን ዝእክቡ ዘለዉ እዚኦም ኩሎም ብሓንቲ እዚ ኮኦርዲኔሽን ግና ንስኻ ከም ኣባል ሕጂ ኣብቲ ናይ ኮኦርዲኔሽን ኮሚቴ ኣቲኻ ምስኦም ኢኻ ትዝቲ። እዚ ኣላትኒ እቲ ካልእ ከዓ እዚ ኣላትኒ ብሓባር ኣኪብካ እቲ ሓገዝ ሕጂ ክኸይድ ከሎ ኮንቮይ ይበሃል። ክንዲ ብሓንቲ ማኪና ንስኻ ሓገዝ ሒዝካ ትኸይድ 100 ማኪና ኮንቮይስ ኣሎ ከዓ ይፅሓፍ ኣነ ገሊኡ ተሰኒዱ ኣሎ። 50 ትራክስ ማለት ሓገዝ ካብ ጀርመን ይበሃል ሽዑ። ኤርትራውያን ከዓ ማለት ሓባር ሰሪሖም ሓገዝ ካብ ኤርትራውያን ተቐማጦ ክበሃል ከሎ እዚ ግና ገለ ሕማም ኣሎ ኣብቲ ሕብረተሰብና፣ ኩሉ ሰብ ዝፈልጦ እዩ። ንስኻ ንኽትረአ ዳሕራይ ከዓ እቲ ኩሉ ህዝቢ ዝሰርሖ ተኣኪቡ ኣነ ጠርኒፈዮ ሳላ ፃዕሪ ናተይ ከምዚ በፂሑ ኣብቲ ቲቪ ኤረ ወፂኻ ክትዛረብ ንሱ ከ። ንሕጂ ብዛዕባ እዚ ኣብ ዝርዝር ክኣቱ ኣይደልን። ግና እቲኦም ጁጅ ማጁጅ ባይ ዘ ወይ ምሁራት ኣለዎም። እዚ ንኣሽቱ ጉድለታት ተጠቂሞም ብዙሕ መደባት የቕርቡ። ሕጂ ብዘይ ግድሽ ማለት መን እዮም እንታይ ይብሉ ኣለዉ ዘይኮነስ፣ ኣነ ሕጂ ቅድሚ ክልተ መዓልቲ ዝረኣኽዎ መደብ ሓደ ኤርትራዊ እዩ፣ ኣብቲ ናይ ቢቢሲ ትግርኛ ይሰርሕ፣ ሕጂ ናቱ ቻናል ከፊቱ ኣሎ። ጋሻ ዓዲሙ ነይሩ፣ ሓደ ምሁር ጋሻ ከዓ ዓዲሙ ነይሩ። ሕጂ ንሶም ብዛዕባ ማሕበራት እቲ ጉዳይ ኣብ ጊሲን ዝተረኸበ ፀገማት ንዑ ይትንትኑ ነይሮም። ሓንቲ ሕጂ ኣነ ኣይረኣኽዋን ኣይተዓዘብኳን ከዓ ኣብ ሻባይት ወፂኡ ኣሎ፣ ሚኒስተር ከምዚ ፅሒፉ ከምዚ ኢሉ፣ ነቲ ኣካየዲ ስራሕ ናይ ጀርመን ዓዲሞም ገለመለ ዝብል ሃለውለው ይብሉ ነይሮም። ኣነ ኣብ ሻባይት ወፂኡ ገለመለ ዝበሃል ሰሚዐ፣ ሓደ ርእሲ ማሕበር ንኩሉም ማሕበራት ኣብ ጀርመን ዘለዉ ምስሪ ኣነ እየ ዘማእክሎም፣ ኣነ እየ ዝመርሖም ዝብል ዘሎ፣ እዚ ኣብ ነፍሱ ይሕሱ ኣሎ ቅድሚ ኣብ ሰብ ምሕሳብ። የለን፣ ከምኡ ዝበሃል የለን። ኣነ ሕጂ ሓንቲ ማሕበር ሸውዓተ ሰብ መስሪተ 17 ነጥብታት ዘለዋ ብኡ ተመርኪሶ ዝሰርሕ እንተኮይነ፣ ካልእ መፂኡ ንስኻ ከምዚ ግበር ከምዚ ኣይትግበር ክብል ንዓይ ውሃድ ከዋህድ ይኽእል እዩ። ግና ሕጂ እዚኣ ዓቢ ጌጋ ተፈፂማ ኣላ። ንሳ ከዓ ሕጂ ንሳ እኳ ሕጂ ፍታሕ ክንረኽበላ ዘለና። ኤርትራውያን ሲ ክንዲ ንስኻ ትብሎም ንዓ ኣነ እየ ዝመርሐካ፣ ምሳይ እንተዘይኮንካ ጥፋእ፣ ምሳይ እንተዘይኮንካ ንስኻ ማለት ወያነ ኢኻ፣ ምሳይ እንተኮንካ ንስኻ ህሱስ ኢኻ ትብሎ እንተኮንካ፣ እቲ ሕጊ ከምኡ ኣይብልን። ሕጊ ንኩሉ መሰ ዋላ ጌጋ እናገበሩ ዋላ ወያነ እናሓገዙ ዋላ ኩሉ ዝገልፆ እናበሉ እቲ ሕጊ ሲ ማዕረ እዩ ዝሪኦ። ንዓኻ ሕጂ ክቀባጥረልካ ንስኻ ከምኡ ስለ ዝበልካ ሕጂ ማለት እዚ ኣይሰርሕን እዩ። ግን ንሕና ኤርትራውያን ከምቲ ዝበልክዎ ኣብ ሰማንያታት ብናባልም ድብድቦ ተኸላ ህዝቢ ኤርትራ ኣብቲ ኩሉ ኤርትራ ክዕንዋ ከለዉ ኣብ ግዜ ሃይለ ስላሴ ይኹን ኣብ ግዜ ገርዚ እዚኦም መንእሰይ ኩሎም እዚ እኳ እዩ ምውሃድ ዝበሃል። ካብ 50 ከተማ ብሓባር ይሰርሑ ነይሩ። ገንዘብ ከዓ ኣብ ሓንቲ ኣካውንት ኤራ ትበሃል ነይራ ሽዑ። ኣብኡ ይኣቱ ነይሩ። እንታይ እቲ ሓሳብካ፣ እንታይ ብሄርካ፣ እንታይ ሃይማኖትካ ከይበልካ ማለት እቲ ምውሃድ ዝበሃል። ሕጂ ንሕና ክንዲ ማለት ናይ ቀደም ንሕና ከዓ ሕጂ እዚኦም ኣብዚ ጀርመን ነበርቲ ዘለዉ ተኣምር ፈጢሮም እኳ እዮም ኣብቲ ግዜ ብሬታዊ ቃልሲ። ኤራ ሰሪሓ እያ፣ ማሕበር ሰራሕተኛ ሰሪሑ እዩ፣ ማሕበር ተማሃሮ ሰሪሑ እዩ፣ ማሕበር ኩሉ እዚ ኩሉ ማሕበር ብጥርናፈ ግና ሓደ ኣካል ይጥርንፎ ነይሩ። እዚኣ ኮሚቴ እያ፣ ኣዋሃዲት ሽማግለ ትበሃል ነይራ። ዋላ እዚ ፌስቲቫላት ዝገብሮ ዘለና ኣዋሃዲት ሽማግለ እዩ ዝበሃል። ግና ሸውዓተ ሰብ መፂኦም ኣብዚ ከይዶም ከምዚኣ ማሕበር መስሪቶም ሽም ሂቦማ፣ እንድዒ እቲ ሽማት እንታይ ይበሃል ዘሎ እቲ ናይ ላዕለዋይ ማሕበር ዶ ላዕለዋይ ገለመለ ላዕለዋይ ንዓኻ ትኸውን፣ ንስኻ ላዕለዋይ ክትኸውን ትኽእል ኢኻ። ዋላ እቲ ሽም ከዓ ላዕለዋይ ክበሃል ይከኣል እዩ፣ ኣብቲ ሕጊ የፍቅደልካ እዩ። ግና እዚኦም 55 ማሕበራት ኣብ ጀርመን ዘሎ ኣነ ዝፈልጦም እዩ፣ ካልኦት ከዓ ኣለዉ። ሕጂ ነዚኦም ኣነ ዘማእከሎም፣ ኣነ ዝመርሖም፣ ንዓይ ዝሰምዕ ከዓ ወረቐት ኣይወሃቦን እዩ፣ ሓገዝ ከዓ ንዓዱ ክሰድድ ኣይኽእልን እዩ ብመንገዲ ትብል እንተኾንካ እዚ ኣዕናዊ እዩ። ኣብቲኣ ናይ ሰማንያታት ክንምለስ ኣለና ማለት ቮለንቲየር ዝበሃል። ኣነ ሕጂ ኤርትራዊ ሓደ ኣበርክቶ ዝገብር ሰብ ብሓባር ምስኡ ክሰርሕ ፍቓደኛ እዩ። እዚ ገንዘበይ ከዓ ኣብቲ ሕሳብ ናቱ ክኣቱ ከሎ ድሕሪ ሰሙን ድሕሪ ክልተ ሰሙን ስእልታት ካብ ዓዲ የምፅኣለይ ኣሎ፣ ይርእየኒ ኣሎ። እንታይ እዚኦም ኩሎም ሕጂ ናይ ሃማደ ይኹን ናይ ገለ መለ እቲ ፕሮጀክታት ዝሰርሕዎ ዘለዉ ብዙሕ ኣይተዛረቡን ደኣ እምበር ይረአ ኣሎ። ቲቪ ኤረ ይፍኖ ኣሎ። ኣብዚ ኣምፂኦም ከዓ ቪድዮታት ኣብቲ ሴሚናራት ናቶም ብሰናቲም ነቲ ሰብ ገንዘባዊ ውፋያ ዝገበረሎም ጸብጻባት የቕርቡ ኣለዉ። ስለዚ ማለት ዕዉት እዩ፣ ክሳብ ሎሚ ጠጠው ኣይበለን። እዚ ከዓ ካልእ ንሪኦ ዘለና ነዚ ክዕኑ እኳ እዩ ሕጂ መሲሉ ዘሎ። ሰብ ብሰላም ዝሰርሕ ዝነበረ፣ ብፍቅሪ ዝሰርሕ ዝነበረ ንዑ ክትፈላለይ፣ እቲ ገበን ከዓ ዝገብሩ ዘለዉ ብዙሓት ኣይኮኑን፣ ውሑዳት እዮም። እዚኦም ክእረሙ ኣለዎም። ኣነ ብዙሕ መደባት ኣቕሪበ ሕጂ ንዕኦም ጸሊአ ዘይኮኑስ ኩልና ኣብዚ ነበርቲ ስለ ዝኾንና እቲ ሕጊ ናይ ጀርመን እቲ ፍቓድ ዝሃበካ ማለት እዚኣ ማሕበር ክትምስርት ብኡ ክትሰርሕ ኣለካ ዳ እምበር ሕጂ ንስኻ፣ እዚኦም ከምዚ ኢሎምኒ፣ እዚ ሰበ ስልጣን ከምዚ ኢሉኒ፣ ኣከለ ኣብ ኤምባሲ ዝሰርሕ ከምዚ ኢሉኒ፣ እዚታት ብናትካ ድልየት ክትገብሮ ትኽእል ኢኻ። ግና ሕጊ ኣይፍቅዶን። ኣነ ሕጂ እዚ ኣንጻር እዚ ስራሕ ይብል የለኹን። ኤርትራውያን ግና ለባማት እዮም። ኤርትራውያን ከዓ 70 ወይ 80 ካብ ሚእቲ ሕጂ ምስ ኤምባሲ፣ ምስ ቆንስላዊ ርክባት ዘይብሎም ተኣምር እዮም ኣብ ሃገሮም ዝሰርሑ ዘለዉ። ቀንዲ ማለት ቦንድ ዝኸፍሉ ዘለዉ፣ ገዛውቲ ዝሰርሑ ዘለዉ፣ ኣብ ዓዲ ዓመት ዓመት ዝመላለሱ ዘለዉ፣ እዚኦም ኣብቲ ሴሚናራት እዚ ዳሕራይ ንሕና ብሩህ ማለት፣ ገለ ንርስዖ ኣሎና። ሕጂ ሴሚናራት ዶ፣ ፌስቲቫላት ዶ፣ ኮንሰርት ዶ፣ ብዛዕባኡ ብዙሕ ይዝረብ ኣሎ። ክንዲ ምንታይ እዮም እቲኦም ኣብኡ ዝኸዱ ኢልካ ክትሓትት ክትኽእል ኣለካ። ቀደም ኣብ ፍራንክፎርት እቲ ዝዓበየ ኣዳራሽ ነካይዶ ከሎ ነቲ ፌስቲቫል፣ እቲ ቦታ ሕጊ ዘፍቅዶ ከዓ እቲ ክትካረዮ ከለካ እቲ ቦታ 3 መዓልቲ ይብለካ፣ ኣብዚ ልዕሊ 7,000 ክኣትዉ የብሎምን። ካብኡ ንላዕሊ እቲኣ ቲክት ዝቆርፁ ቦታ ትዕፁ። ካልእ ዳሕራይ ዘየርከበ ማለት ኣብ ደገ ማለት እዩ። ሕጂ ኸ ጊሲን እዚ ኩሉ ሕጂ ኣብ ዓለም ዝረበላ ዘሎ እቲ ኣዳራሽ 2,000 ሰብ ኣይሕዝን። ኣብኡ ዝሳተፉ ከዓ ልዕሊ 2,000 ተበዚሑ በዚሑ ማለት ኣብ ደገ ጠጠው ትብሉ ትሪኦም 3,000 ይበሎ። እሞ ሓንቲ ከተማ ሕጂ 100,000 ኣለዉ። ንስኻ ኣብዚ 10 ሰብ እምኒ ደርብዮም፣ ኣብቲ ውሽጢ ዘለዉ ገለ ተዛሪቦም፣ ነዚኦም ኩሎም ነቲ ኤርትራውያን ብኣልማማ ኩሎም ክተጸልሙ ከለኻ፣ እዚ እኳ እቲ ጌጋታት ክእረም ዘሎ። ኣነ ከዓ እቲ ዘረባ ዝበልኮ ኣይስሕቦን እዩ። ኤርትራውያን ሰላማውያን እዮም። ፍልልይ ናይ ሓሳብ ኣለዎም። ገለ ኣለዉ ሓደ ክልተ ማለት ሸተት ዝበሉ፣ ንሶም ኣይኮኑን ሸተት ዝበሉ፣ ግና ሸተት ኣቢሎሞ። ብድሕሪት እዚኦም ኣብ ስክሪን ዘይረኣዩ ብድሕሪት ኮይኖም ሲምፖዚዮም እናገበሩ፣ ኣኸባታት እናገበሩ፣ እዚ ንዕኦም ይጸልዮም። ከምዚ ግበሩ ዝብለዎም ዘለዉ እዚኦም ዘይረኣዩ እኳ እዮም። ሽማቶም ዘይጥቀስ ንሶም። ስለዚ እቲ ስራሕካ ንስኻ ሕጂ እዚ ኣባልካ ስለ ዝኾነ ወይ ኣባል ናይ ህግደፍ ስለ ዝኾነ ንዑ ክትኣሊ ኣይኮነን ተመዚዝካ ዘለኻ። እቲ ህዝቢ ኤርትራ ዋላ እቲ ምሳኻ ብሓሳብ ዝፈላለ ሓላፍነት ናቱ ትስከም ንስኻ ኢኻ። እቲ ኤምባሲታት ብኣልማማ ክንሪኦ ከለና ሕጂ ኣለዉ ናይ ጀቡቲ በሉ። ጀቡቲ ተቃወምቲ ኣለዉ። ግና ሓደ ወዲ ጀቡቲ ባዝቦርት ናይ ሃገሩ ሒዙ ጸገም ክጋነፎ ከሎ፣ ኖ፣ ኖ፣ ንስኻ ተቃዋሚ ኢኻ ገለ መለ ኢሉ፣ ክጣበቀሉ ኣለዎ። ኤርትራዊ ከዓ ልክዕ ኤርትራዊ ስለ ዝኾነ። ግዜኦም ናይ ቀደም ናይ ባዝቦርት ኣለዎም፣ ገለ ተደልዮም ይምፁኻ፣ እንተዘይደልዩ ከዓ የብክሩ፣ ናቶም ጉዳይ። ኣብዚ ሕጂ ከድካ ኣብቲ ገዝኡ ንምንታይ መፀኻ ናኻባ ክትብሎ ኣይትኽእልን። ግና እዚኦም ሓደሽቲ መፂኦም ዘለዉ ኩሎም by the way ክሳብ እቲ ጉዳይ ናቶም ዝምርመር፣ ክሳብ እቲ ዕቑባ ዝህብዎም ወይ ከዓ ሪጀክት ይገብርዎም፣ እዚኦም ኤርትራውያን እዮም። ኣነ ሕጂ ዝዛረብ ዘለኹ እቲ ናይ መንነት ናይ ኤርትራ ሒዙ ዘሎ። ንዓይ መበቆልኡ ኣበይ ነይሩ፣ ካብ ያባን መፂኡ ከም ተሽሙ ዘይኮነስ፣ እዚኣ መንነትካ ባዕልኻ ዝሃብካዮ ንዓ ሒዙ ኣብዚ ዓዲ ዕቑባ ሓቲቱ። ካልኦት ኣለዉ ከዓ ብሰልበጣ ኣዝበርቶ ናተይ ጠፊኡ ኢሎም ተጋሩ ክኾኑ ይኽእሉ እዮም፣ ካብ ኣፍሪቃ ይኾኑ፣ ሱዳን ክኾኑ፣ ደቡብ ሱዳን፣ ኩሎም ኣብዚ ኣብ ደቡብ፣ ኣብቲ ናይ ጀርመን ክኣትዉ ከለዉ፣ ኣብቲ ኣይሮፖርት ወይ ከዓ ኣብቲ ብማኪና ክመፁ ከለዉ፣ ባዝበርቶ ኣጥፊኤ ገለመለ እናበልካ ሽዑ ማለት ትስልበጥ ኤርትራ። እዚኦም ከዓ ብቁፅሪ ተመርሚሩ ከዓ፣ ክእረም እዩ። ጀርመን ከዓ ኣስተብሂሉ ኣሎ። ግና ኣነ ሕጂ ሓንትላ ብዙሓት፣ ትጋገ ኣለኻ፣ እዚኦም ኩሎም ተጋሩ እዮም፣ ትጣበቀሉ፣ ኣነ ኣይተጣበቅኩ። ኤርትራዊ እዚኣ መንነት ባዕልኻ፣ መንነት ከዓ ስቕ ኢልካ ብብላሽ ኣይትወሃብን እዩ። ድሕሪ ሬፈረንደም ኩሎም መንነት ዝወሰዱ ኣብ ዲያስፖራ ዘለዉ ምስክር የምፁ። ዳሕራይ ከዓ ምስክር ዘይኮነስ ኣብ ዓዲ ኣከለ መንነት ሓቲትሉ ይበሃል። ኣብኡ ይምርመር። ስድርኡ እንተለዉ ስድራይ ኣለዉ፣ እዚ ኣብ ከምዚ ዞባ፣ ኣብ ከተማ፣ ኣብ ገለመለ እናበለ ኣብኡ ተመርሚሩ። እዚ ፌክ ኣይኮነን። መንነት ዝሓዘ ሰብ ኣገባብ ዝወሰዳ ሰብ ሕጂ ንስኻ መፂኻ ስለ ዝኮርኻ ስለ ማለት ንሱ በደለኛ ኮይኑ እዚ ቅፃዕ እዩ፣ እቲ ሕጊ ይቐፅዑ። ግን ኣነ ሕጂ እዚኣ ዘይቅበላ ደግማ ኣለኹ ከዓ ሎሚ ደስ ዝብሎ ሰብ ደስ ኣይብሎ ንሱ ኣይኮነን ዘዛርበኒ ዘሎ። መንነት ኤርትርያ ዝሓዘ ሰብ ንስኻ ኤርትራዊ ኣይኮንካን ትግራዋይ ኢኻ ትብሎ እንተኾንካ እዚ ክእረም ኣለዎ ባህላ። እዚ ከዓ ስምዒት ኣብዚ ዘይኮነስ ኣብ ዓዲ ዘሎ ሰብ ስምዒት ፈጥረ። ካልእ ከዓ ክእረም ዘለዎ እዚኦም ብዙሕ ዘዛርብ የብሉን፣ ጌጋ ገይሮም እምኒ ምድርባይ ብካራ ዶ ብሓፂን ዶ ብገለመለ እዚ ናይ ገበን እዩ። ጀርመን ከዓ እቲ ፖሊስ ናይ ጀርመን ከም ገበን ገይሩ ርእይዎ ኣሎ፣ ይምርምሮ ኣሎ። እቲኦም ገበን ዝፈፀሙ ከዓ ኣብ ሕጊ ክቐርቡ ከም ምዃኖም ኣረጋጊፆም ኣለዉ። ግና ሕጂ እዚኦም ሃገራውያን ኢና ወይ እግዳፋውያን ኢና ኢሎም ዝዛረቡ ዘለዉ ዘረብኦም ክእርሙ ኣለዉ። እዚኦም ከምኡ ዝገበሩ ስድርኦም ክንቀፅዖም ኢና። መንግስቲ ኤርትራ ከምኡ ኢሉ ኣይትፈልጥ። መን ኮንካ ዲኻ ንስኻ ሕጂ ኣብ ዓዲ ዘሎ ህዝቢ ብሰላም ዝነብር ዘሎ ብፍቅሪ ዝነብር ዘሎ መፂኻ ወዱ ኣብዚ ዘሎ ስለ ዝተጋገየ፣ ክትቀፅዖ መን ኢኻ ንስኻ? መን ዝሃበካ ስልጣን ከምኡ ክትብል? እሱ እኳ ሕጂ እቲ ክእረም ዘለዎ ዝብል ዘለኹ ኣነ ማለት ንስኻ ኣነ ሰሚዐዮ ኣለኹ ኩሉ ክንርእዮም ኢና። ድሓን ብዘይግድሽ ንስኻ ትገብሮ ዘለኻ ገበናት ኣብዚ ክንርክበልካ ኣይንኽእልን፣ ግና ስድራኻ ክንቀፅዖም ኢና። ዓለም ዘይተረኣየ ሕጊ ማለት እዚ ዘረባ እዚ ናይ ብሓቂ ነቲ ሕብረተሰብ ፋሕ ዘብል ዳ እምበር ዳሕራይ ባይዘወይ ገለ ነገራት ኣሎ እዚኦም ኣይፈልጥዎን እዮም። እንታይ መዋእሎም ኩሉ ኣብ ዲያስፖራ ዝዓበዩ ኣብ ዲያስፖራ ተወለዱ ስለ ዝኾኑ ሃለፍለፍ ክብሉ ይኽእሉ እዮም። ሓንትላ እዚኦም 70% ኣብ ዲያስፖራ ዝርከቡ ስድርኦም ኣብ ዓዲ ዘይኮነስ ኣብቲ ድፋዓት ኣለዉ። እሱ ማለት ሕጂ እዚ ደቁ ዝገብርዎ ዘሎ ኣዝማዱ ዝገብርዎ ዘሎ ደስ ዘብሉ ኣይብሎን እዩ። ግና ንሓዉ ንስኻ ወያነ ኢኻ ክትብሎ ከለኻ እዚ ማለት ስቕ ኢልካ ኣይድቅስን እዩ። ያ ሳዕቤናት ኣለዎ። ብዙሕ ጌጋታት ከዓ ተዓዚበ ኣነ ኣብቲ ግዜ ማለት ገለ ሰብ ንስኻ ምሳኻ እንተተባእሰ ክትጠፀልሞ ኣቕሽሽቲ ከይተረፉ ስለያ ኢኹም ወያነ ኢኹም ገለ መለ ዝብሎም እዚኦም ኣሕዋቶም ከዓ ኮሎኔላት ኣብ ዓዲ ነይሮም። ምሳይ ዘዕለሉ ኣለዉ ሓደ ክልተ። ከመይ ገይሩ ሓደ ሙሉእ ዕድሚኡ ኣብቲ ገድሊ ዓብዩ 30 ዓመት ኣብኡ ህይወቱ ኣጥፊኡ ንእስነቱ ኣጥፊኡ ንሓዉ ሕጂ ንስኻ ወያነ ኢኻ ንስኻ ትግራዋይ ኢኻ ክትብሎ ከለኻ እንታይ ክስምዖ እዩ? ሓሲብና ዶ ንፈልጥ? ስለዚ ኣነ ሎሚ እዚ ክንደጋግሞ ኣይኮና ካዕ ማለት ህድእ ኢላ ሕጂ ከዓ እቲ ሳዕቤናት ናቱ ይረአ ኣሎ። ኣብዚ ጀርመን ዘይኮነስ ኣብ ካሊእ ቦታ ሎሚ መስከረም 1 ናይ ሰላማዊ ሰልፊ ንክገብሩ ነቲኣ መዓልቲ ማለት ብታሕጓስ ንክሕልፍዋ ተኸልኪሎም ኣብ ለንደን ይኹን ኣብ ስዊድን ይኹን ኣብ ኩሉ እቲ ምኽልካል ሕጂ ኦሮምባ ከዓ ንእሽተ ሃገር እያ። እዚኣ ንእሽተ ተግባር ሕጂ ንሶም ኣነ ኩሉ ሻብ ዝዛረበሉ ዘለኹ ጀርመን ዋላ ኣብዚ ንእሽተ ከባቢ ኣነ ዝቕምጠሉ ዘለኹ እንታይ ደኣ ኮይኖም ኤርትራውያን ከምዚ ከም ተሮሪስት ኮይኖም ይበሃል ኣሎ ይዝረብ ኣሎ ኢሎም ጎረባብትና ከምዚ ይዕልሉና ይብል። ሕጂ ኣብ ስዊስ ንሕና ሲ ሓለዋ ክንገብር ኣይንኽእልን ኢና ዘበሎም ናይ ሴኩሪቲ እንታይ እዩ ኣብዚኣ ምስ ረኣዩ ፈሪሖም። ንሕና ሪስፖንሳብሊቲ ክንገብር ኣይንኽእልን ኢና። እዚኣ ከዓ ለንደን ከምኡ ክብሉኻ እዮም፣ ስዊድን ከምኡ ክብሉኻ እዮም፣ ኖርዌይ ከምኡ ክብሉኻ እዮም። እዚኣ ንእሽተይ ክንድዚ ማለት ዓባይ ኣይኮነትን። ግፍዕታት ኣብዚ ዝተፈፀመ ኣብ ሆላንዳ ተፈቲኑ ነይሩ ከዓ ተጠቢሉ። እዚ ሕጂ ንሱ ዘይኮነስ ዋላ ንስኻ ከም ኤርትራዊ ሕጂ ኣብ ዝኸድካዮ ቦታ ማለት ቀደም ሰላማዊ ትበሃል ዝነበርካ ሕጂ ማለት ከም ካልእ ማለት ዘረባታት ክተነብብ ክትርኢ ከለኻ እዚ ዘሕዝን እዩ። ሕጂ ከዓ ከምኡ ስለ ዝበልና ሕጂ ዝቕየር ነገር የለን። ታሪክ ናይ ኤርትራውያን ክቕየር ኣይከኣልን። ኣበርክቶ ዝገበርዎ ክቕየር ኣይከኣልን። ሓንቲ ዘላ እዚ ናይ ፀገም ናይ ምውሃድ እዩ። ኣነ ከዓ ብዙሕ ኣብቲ መደባት ዘቕርቦ ዝነበርኩ ገልፆ ነይረ። እዚኦም ሲ ደገፍቲ ናይ መንግስቲ እዮም፣ ስቕ ኢሎም ዘጣቕዑ እዮም ገለ ዝብል ዝነበረ ሰብ፣ ዝብሉ ዘለዉ ብዙሓት ስለ ዝኾኑ ኣብቲ ሰሚናራት ስለ ዘይተሳተፉ እኳ እዩ። ኣብቲ ሰሚናራት ልኡኽ መንግስቲ ተባሂሉ ዝመፅእ እዚኦም ላዕለዎት ሓለፍቲ 2 ሰዓት ወይ 3 ሰዓት እቲ ህዝቢ ዝዛረቦ፣ እቲ ነቐፈታ ህዝቢ ዘቕርቦ፣ እቲ ጉድለታት ዘሎ ብዛዕባኡ ንምንታይ ዘይተገበረ ዝበሃል እዚ ካብኡ ንላዕሊ ማለት ነቐፈታ ኣብኡ ኣቲኻ ርእይቶኻ ትገልፅ ማለት ውፃእ ንስኻ ሃሱስ ኢኻ ወያነ ኢኻ ዝበለ ሰብ የለን። ኩሉ ሻብ ይብላ ኣነ እቲኣ ሓንቲ ተዋፂ ሕጂ ተፃዋርነት ዋላ እናፈለጥካ ንሕና ኣብ ፍራንክፈርት ዓብዪ ሰሚናራት ኣብቲ ግዜ ወራር ነካ ሓደ ክልተ መፂኦም ባንዴራ ናይ ኢትዮጵያ ከምዚ እዚ ናይ ጀማይካ ኣሎ እንድዩ ፕሮቮክ ንክገብር መፅኡ ግዘፍዎ ይእቶ። ዳሕራይ ምስ ኣተወ ኤርትራዊ እካ እዩ። ኣጣቂዖመሉ እንኳዕ ኣብ ልብኻ ተመልስካ ሓፊሩ ከዓ ስኩላ። ግን ንስኻ እዚ ክላሲፋይድ ክትገብር እዚ ሕማቕ እዩ፣ እዚ ፅቡቕ እዩ፣ እዚ ክኣቱ ኣለዎ ኣብቲ ሰሚናር፣ እዚ ኣይኣቱን እዩ፣ ንዮ በሎ ገለ ትብል እንተኾንካ እዚኣ ማለት ንስኻ ይኹንካ ትውስን። ብካልእ ሸነኽ ከዓ ሕጂ ትማሊ ኣብቲ ግዜ ብለታዊ ቅርፂ ኣነ ኩሉ ዝገልፆ ዝነበርኩ ገንዘባዊ ሓገዝ ይኹን ኩሉ እቲ ናይ ቻሪቲ ይኹን ፈውስታት ይኹን ገለመለ ይኹን ወያነ ሽዑ ማለት ኣብቲ ሜዳ እቲ ብረታዊ ቃልሲ ጸላኢ ናይ ወያነ ጸላኢና ሓደ እዩ ተባሂሉ ኣብ ግዜ ሃይለ ስላሴ ይኹን ኣብ ግዜ ደርጊ ይኹን ንመቕሎም ነርና። ኣብቲ ሓገዝ ይመቀሉ ነር። ኣብ ሰሚናር ክኸይድ ከሎ ንሕና ንጣበቀሎም ነርና። ተጨፍሊቆም እዮም፣ መሰሎም ክረኽቡ ኣለዎም። ንዖም ዘይኮነስ ንኦሮሞ ንኩሉ ኤርትራ ከምኡ። እቺ ከዓ ዝገርመካ ብዙሓት ኣለዉ። ኣነ ትግራዋይ እየ፣ እዚ TPLF ግና ንህዝበይ ይጭፍልቕ ኣሎ፣ ጀኖሳይድ ይገብር ኣሎ ዝብል እዚ ኖ ኖ ንስኻ ትግራዋይ ኣይትቕረበና ንዮ ክትብሎ ኣይትኽእልን ኣሎ ኣብቲ ፌስቲቫላትና ከዓ ኣብቲ ኣሜሪካ ነይሩ። ሕጂ ከዓ ክነምፅኦ ኢና ኣብቲ ናይ ሆርን ኦፍ ኣፍሪካ። ትግራዋይ ስለ ዝኾነ ማለት ንስኻ ተጋሩ ኣለዉ ነዚ ወያነ ካባና ንላዕሊ ዝፀልእዎ፣ ነዚ ወያነ ከጥፍኡ ዝሓስቡ ዝያዳ ካባና ላዕሊ ኣለዉ። ሕጂ ሓደ ትግራዋይ ምስቲ ፀገም ዘለዎ ምስ TPLF ንስኻ ካልእ ፀገም ክተፅዕኖ ትግራዋይ ዝበሃል ኩሉ ኩሉ ኣይርኢ ክሰምዕ ክርኢ ኣይድልን ክትብል ከለኻ፣ ማለት እዚ ምስ ፖለቲክ ኣይሰርሕን እዩ። ብዓቢኡ ከዓ ናይ መደብ እንደምታ ሎሚ ክብላ ዝደሊ ኣነ ከዓ ብዙሕ ስቕ ኢለ ይዕዘቦ ኣለኹ። ገለ ኣሎ ሕጂ ትንታኔታት ዘቕርቡ ኤርትራውያን ንሕና ሲ ኣምሓራ ኣይበድሉናን፣ ኣምሓራ ኣሕዋትና እዮም። ምስ ኣምሓራ ክንሰርሕ ኣሎና፣ እሶም እዮም ኣልያንስ ናትና። ፅባሕ ኣምሓራ ማለት ከምዚኣ ወያነ ዝጠለመት ክጠልሙካ ከለዉ እንታይ ክትብል ኢኻ? ንስኻ ኣምሓራ ኢኻ። እና ብኣልማማ ሕጂ ክንሪኦ ከለና ከማና ዝተጨፍጨፈ፣ ከማና ዋጋ ዝኸፈለ ኣምሓራ ይኹን ኦሮሞ ይኹን ትግራዋይ ይኹን እዚኣ ኤርትርያ ሲ ዘዕነወ ኩላ ብኣልማማ ኢትዮጵያውያን ተራ ነይርዎም ማለት ፈትዮም ዘይኮነስ ብንእስነቶም ማለት ኣብቲ ናይ ከም ናይ ኣብ ማሊሽያት ገለመለ ቆፂርካ ኣቲኻ ማለት፣ ይጠፍኡ ነይሮም። እሶም ግን ንሕና እዚ ናይ ወያነ ናይ ኣምሓራ ናይ ኢትዮጵያ ጉዳይ ገዲፍና ኤርትራውያን ነንሕድሕድና ሲ ብሰላም ክንነብር ኣብኣ ክንሓስብ ኣለና ባህላ እየ። እዚ ከዓ ክንገብሮ እንተኮይንና ቁሩብ ህድእ ኢልካ ስቕ ኢልካ ሰብ ምኩናን ገዲፍና ብሰላም ብፍቅርን እቲ ማጆሪቲ ከዓ እቲ ብዝሒ ናይ ህዝብና ከምዚ እዩ ዝሓስብ። ብሰንኪ 20 ኣነ ኩሉ ሳብ ሕጂ ኢደንቲፋይ ገይረ እቲ ጉዳይ እቲኦም ኩሎም ብድሕሪት ኮይኖም ረብሻ ገለ ዝገብሩ ዘለዉ 100 ሰብ ኣይሓልፉን። ኣብ ዲያስፖራ ዘሎና ኣብ ኣሜሪካ ዘሎ ባዕሎም ይፈልጡ ክንደይ ትቁፅሮም ኣይፈልጥን። ኣብ ጀርመን ዘለና ይኹን ኣብ ኤውሮፓ ዘለና ፍርቂ ሚልዮን ገለ መለ ኣብዚ ኤውሮፓን ኣሜሪካን ዘለና ካብኡ ንላዕሊ ክንኸውን ንኽእል ኢና። እዚ ሕጂ ብ10 ሰብ ብ20 ሰብ ክዝወሩ ዝብል ዝሓስብ እንተሎ እዚ ሕማም ኤርትራውያን ሲ ካብኦም ንላዕሊ ሃገሮም ዝፈቱ ኣህዛብ ርኢ ኣይፈልጥን። ናይ ሓሳብ ፍልል ኣለዎም፣ ናይ ፀገማት ናይ ናብራ ኣለዎም፣ ናይ ነንሕድሕዶም ከዓ ዘይስምማዕ ኣለዎም ኣሎ። እዚ ባህርያዊ ክህሉ ግና ሕጂ እዚ እኳ ኣነ ዝፀልኣ ዘለኹ ኢንክሉዲንግ ከዓ ሕጂ ንዓይ ኣነ ከም ኤርትራዊ ኣብ ገድሊ ዝተሳተፍኩ ገለመለ ከይተረፈ ብፅሑፋት ዝመፀኒ ዘሎ እዚኣ ናይ መጨረሽታ ብላ ኣለኹ። ሽማቶም ክጠቅስ ከዓ ኣይደልን። ከማኻ ዘመሰሉ ሰባት ኣብ ህግደፍ ኣየድልዩናን እዮም። ኣፍካ እክብ ትገብሮ ዘለኻ ከዓ ንዓኻ ይምልክተካ ንዓና ይምልክተናን እዩ ገለ ዝብሉ ኣለዉ። ኣነ ሕጂ ከምኡ ክብል ንሱ መሰሉ እዩ፣ ግና እዚኣ ሽም ህግደፍ ንሕና ህግደፋውያን ክብል ከሎ እዚ ሓደ ስቕ ኢልካ በላሽ ከምኡ ዝሰብ ህግደፍ ከምኡ ኢላ ኣይትፈልጥ። ዓዲ መላለስ ኣለዉ ኣብኡ ከም ዝብል ኣነ ህግደፍ እየ ህግደፋዊ ዝብል ዘሎ የለን። ኤርትራዊ እየ። እዚ ሰልፊ እዩ። ሰልፊታት ከዓ ኣባላት ናቱ ኣለዎ። ንስኻ ኣባል ክትኸውን፣ ንስኻ ኣሚንካ ኣባል ክትኸውን እንተኾንካ ማለት እዚ ንዓኻ ይምልክተካ። ግና ከማይ ዘይኮነስ ማለት ፀላኢ ሃገር እዩ ክትብል እንተኾንካ ንስኻ ኣይነቃሕካን ማለት ኣይትፈልጦን ኢኻ። እቲ ቻርታር ናይ ህዝባዊ ግንባር ስለ ዘየፅናዕካዮ ስለ ዘይትፈልጦ ከምኡ ትብል ኣለኻ። በዚኣ ሎሚ ኣዛዝመ ኣለኹ። ንዓይ ሎሚ ንኩሎም ብፆተይ ኣብዚ ማዕከን ቀርኒ ኣፍሪቃ ዝነጥፉ ዘለዉ ከይመስገንኩ ክሓልፍ ኣይደልን። ተፃዊሮሞ እዮም። ፅልመታት ኩሉ ኣንፃሮም ዝካየድ ዝነበረ ከዓ እናሰምዑ ከም ዘይሰምዑ ዝሰርሑ ነይሮም። ኣብ መደምደምታ ከዓ እቲኦም ከምኡ ዝብሉ ዘለዉ ዓዲ ከይዶም እቲኦም ላዕለዋይ ሓለፍቶት ዘለዉ ላዕለዎት ሓለፍቲ ዘለዉ ክሳብ ኣብቲ ናይ ደቂ ኣስመራ እንተኮይኖም ኣብቲ ኮሚሽና እንተኮይኖም ብዛዕባ ሆርን ኦፍ ኣፍሪካ ይሕተቱ። ኣብ መደምደምታ ሎሚ ሓንቲ ኮሜንት እዚኣ ናይ ሳተላይት ዝረኣየ ብፃይ ገሊኦም ብዙሕ ማለት ዮሃና መልእክትታት ተቐቢለ ኣለኹ። ሎሚ ሓንቲ ካብቲ ክሉብ ናይ ሱዳን ኣብ ቪየና ሰዓታት ኣብቲ ሬክላም ንገብሮ ዝነበርና ተኸታቲሎም ነይሮም። ገለ ልዕቲ 100 ዝኾኑ ሱዳናውያን ኣብቲ ክሉብ ናቶም ኮይዶም ነዚኣ መደብ ብሳተላይት ክርእይዋ ናይ ሆርን ኦፍ ኣፍሪካ ኩሉ ኢሉካ መደባትና ጠጠው ቢልና ሱቅ ከዓ ኢሎም ኣይፈልጡን። ጠላዕ ንክፃወቱ ይመፁ ኣብኣ ሰዓት ገለ 59 ደቂቕን ገለ ኢሉካ ትንፋስ ዘይብላ ገዛ ኮይና። ኮንግራቱሌሽን። ካብኡ ከዓ ዝሕብን ካብኡ ንላዕሊ ካብ ኤርትራ መንእሰይ ፅሒፉለይ፣ መንእሰይ ኣብ ኤርትራ ዘሎና ብሃንቀውታ እዚኣ ቲቪ ኤርትራ ቲቪ ሆርን ቲቪ ንፅበያ ነርና፣ እንኳዕ ኣብዚ ኣብቅዓና። በጋጣሚ ከዓ ናይ መስከረም ስለ ዝፈንኹሞ እዚ ኮንግራቱሌሽን ዝብል ብዙሓት ከዓ ኣብ ኮሜንት ይፅሕፉ ኣለዉ። ሕጂ እዚ ንስኻ ምሳና ኣይኮነን፣ ክምእኸል ኣይደልን እዩ፣ ምሳና ኣይሰርሕን እዩ ዝሆርና ገለ ክትብል እንተኾንካ ባይንኻ እዚ ኮሜንት ንዓና ዘኽርዕ እዩ። እቲኦም ከዓ ቀንዲ ገንዘባዊ ወፈያ ዝገበሩ እምነት ኣብዚ ሆርን ኦፍ ኣፍሪካ ዘሕደሩ ንሕና ከዓ ካዕ ማለት እቲ መብፅዓ ዝኣተናዮ ኣተግቢርናዮ። ፅባሕ ማለት ሕቶታት ኣሎ እንድዩ ኣበይ ከይዱ ገንዘብና ገለ ዝብሉ፣ ብፍላይ ከዓ እዚኦም ገሊኦም 10,000 ዝኸፈለ ኩዌት ኣላ ሓፍትና። ኣብ ሳተላይት ንክትሰቕላ እዚ እቲ ፕሮሰስ ነዊሕ እዩ። ገንዘብ ከዓ ኣዝዩ ከቢድ ብዙሕ ስለ ዝኾነ በይንና ከዓ ናይ ናይልሳት ናትና 24 hours ተኻሪኻ ክንካይድ ኣይንኽእሎን ኢና። ዓቕሚ ከዓ የብልናን። እቲኦም መሳርሕትና ከዓ ቮለንተሪ ስለ ዝኾኑ ብሰዓታት ማለት ካብ ስርሑ ወፂኡ ወይ ለይቲ ወይ ገለመለ ካብቲ ናይ ስድርኡን ካብ ግዜኡን ወሲዱ 2 ሰዓት መደብ ከቕርብ ዘሎ ኩልና ተኸፊልና ይኮንና ንሰርሕ ዘለና። ኣብዚ ደረጃ ግና ንዓይ ኣብዚ ዕድመ ዘለኽዎ ኣገዳሲ ኮይኑ ይስምዓኒ። እቲኣ ዝበልናዮ ከዓ ኣተግቢርናዮ ኣሎና። ሕጂ ክቕፅሉ ድዮም ወይ ስቕ ኢልካ ማለት ጠጠው ክብሉ እዮም ገለ ዝብል ብዙሕ ሕቶታት ኣሎ። ንሕና ኩሎም ኣብ ሆርን ኦፍ ኣፍሪካ ዝሰርሑ ዘለዉ ካብ ጅቦኦም እኳ በዓል ብፃይ በደዊ፣ በዓል ብፃይ ኢልያስ ኣማሬ፣ ፕሮፌሰር መሓመድ ሓሰን፣ ኩሎም ከዓ ሽማቶም ሕጂ ካብ ጅቦኦም 300 ዝኸፈለሎም ምስቲ ግዜኦም ተወፊዮም ዘይኮነስ ብጅቦኦም ከዓ ከፊሎም። ንሕና ከማኹም ኢና ማለት ተወፊና ኢና። ስለዚ ትቕፅል እንተኮይና ማለት እቲ ውፈያ ናይ ህዝቢ ክቕፅል ኣለዎ። ጠጠው እንተኢልና ማለት ክረአ እዩ። ሕጂ ኣሎና ክሳብ ዲሰምበር ዝመፅእ ዘሎ እዚ ዓመት 23 ክሳብ ጃንዋሪ ገለ ክንኸይድ በዚ ሕጂ ክፍሊት ዝርእዮ ዘለኹ ስራሕ ገንዘብ ኣየድልዮን። ሕጂ እቲ ቀደም ሓደ ክልተ ነይሮም ኣይትኽፈሉ ገለ ዝብሉ ዝበሩ ንዕኦም ዝሰምዑ ዘለዉ ሰብ እንተ ኣይኽፍሉ። ግና እዚኣ ሕጂ ኣነ ትማሊ ኣብቲ መደብ ገሊፀዮ ነይረ ናይ ኣብ ሳተላይት ዝተመሓላለፈ ካብ 2020 ክሳብ ሕጂ ዘለናዮ ግዜ ከባቢ 2,200,000 ተኸታተልቲ ነይሮም። ከባቢ 560 መደባት ኣቕሪብና። እኳ እዚ ሕጂ ካበይ መፂኡ እዚ 2,200,000 ክብል ከሎ እዚ እኳ እዩ። ኣነ ንዓይ ናይ ብሓቂ እዚ ንገብሮ ዘለና ብሳተላይት ትማሊ ከዓ ብሓንቲ ለይቲ ላዕሊ 300,000 ተኸታቲሎም ኣሎ። እዚ ሳተላይት ግና እዚ ኣነ ሕጂ ብትግርኛ ዝገልፁ ዘለኹ ኣብኡ ዝኣቱ ኣይኮነን። እዚ ንዓና ዘተ ውሽጣዊ ጉዳያት ናትና ንሕና ሕጂ እቲ ሓይሊ ናይ ህዝቢ ኤርትራ፣ ታሪክ ናይ ህዝቢ ኤርትራ፣ እዚ ኩሉ እዚ ጸለመ ዝግበር ዘሎ ኩሉ ንዑ ዘቃልዕ የለን። ዓዲ ጠፊኣ ገለ መለ ሓንቲ መደብ ሕጂ ብዙሓት ዝድውሉ ኣለዉ። እዚኣ ናይ ወሃሾን ጫፍ ናታ ኣቕሪብና ነና። ከምዚ ዓይነት ምዕባለታት ኣብ ኤርትራ ኣሎ ድዩ? ዋላ ስቕ ኢልኩም ኖ ኢለ እዚ ማለት ኣብ ጃፓን ነይሩ ናትና ኣይኮነን። ወሃሾን ይገርሞም ኣሎ። ካልኦት ከዓ ኣብቲ ኮመንት ፀወቱ እንታይ ዓይነት ቋንቋታት እዩ ዝዛረብዎ ዘሎ? ሓደ ወዲ ሱዳን ኮመንት ገይሩ ኣሎ። ዋ እዚኦም ኩሉ ቋንቋታት ኣብ ሃገሮም ዘሎ ይዛረበሉ። ከምኡ ገና እንተንኸውን እዚ ሽግራት ኣብ ዳርፎር ዘሎ ኣይተረኸበን እዩ። ግን ንስኻ ኣብነት ትኸውን ኣለኻ ማለት እዩ። ሓድነት ክንብል ከለና ብተግባር we are one nation። ትሽዓተ ብሄራት ኢና፣ ትሽዓተ ቋንቋታት ኢና ንዛረብ። ክልተ ሃይማኖት፣ ዓበይቲ ሃይማኖት ኣሎና ብኤርትራ ኢልካ ክትዛረብ ከለካ እዚ ሃብቲ እኳ እዩ። ግን ንስኻ ማለት ደቂ ከባቢኻ፣ ደቂ ኣውራጃኻ ኣኪብካ ገለመለ ማሕበር ክትገብር እንተኾንካ ነቲ ፅቡቅ ሕማቅ ኣይኮነን። ግና ኣውራጃ ኮንካ ትተርፍ። ሃገር ዘቢግ ዳን ኣውራጃ፣ ኣውራጃ ክፋል ብዙሓ ኣውራጃታት ኣሎና። ያኔ ብባፅዕ ክዛረብ እንተኮይነ ጥራይ መሰውዒ ኖ ገለመለ እናበልካ ትዛረብ ትኽእል ኢኻ። እና ዳሕራይ ወዲ ባፅዕ ኮንካ ትተርፍ ማለት። ሃገር ግና ካብ ባፅዕ ይዓቢ፣ ካብ ኣውራጃታት ይዓቢ፣ ካብ ኩሉ ኩሉ ጠርኒፍካ ብሓባር ኩሉ ክተቕርቦ ከለካ እዚ እኳ ሕጂ እቲ ዕላማ ናይ ሆርን ኦፍ ኣፍሪካ በዚኣ ተረዲኡ ገንዘባዊ ውፋይ ክገብር ዌልካም። ኖ ኖ እዚ ሲ ንዓይ ደስ ኣይብለንን እንተ ኢሉ ከዓ ድሓን ኣብቲ ዝሰርሖ ዘሎ ከዓ ዓወት ንምለየሉ። በዚ ሎሚ ተስፋ ገብር ማለት ካብቲ ዶብ ናተይ ወፂእ ከይኸውን ፈርሕ ኣለኹ። እና ኣነይ ከምቲ ኩላ ዝበል ኣብቲ መደብ ከዓ ኣቕሪብያ ነይረ። ናይ ብሓቂ ነዚኦም መንእሰይ ምሳና ዝሰርሑ ዘለዉ ብኦም ማለት ዝጠራጠር ሰብ እንተሎ እዚ ናቱ ጉዳይ እዩ። ኣነ ግና ኣሚነ ነዚኦም መንእሰይ ኣረኪበዮም ኣለኹ እቲ ስራሕቲ። ሆርን ኦፍ ኣፍሪካ ኒውስ ኤጀንሲስ ቅድሚ 32 ዓመት ተመስሪታ ትቕፅል ኣላ ከዓ። እዚኣ ንእሽተ ትካል ጌርናዮ ዘለና ሆርን ኦፍ ኣፍሪካ ካብኣ ዝወፀት እያ፣ ትካል ናታ እያ። መንእሰይ ተረኪብኩም ኣለኹም። ኣነ ሕጂ ከም ተራ ኣባል ምሳኹም በቲኣ ንእሽተ ዓቕመይ ምሳኹም ክሳተፍ እየ ኢለ ኣለኹ። ከም ኣባል እየ ከዓ መደብ ሕጂ ትሰርዕ ዝነበረ ብፃይ በደዊ እሱ ከዓ ሕጂ ናይ ቦርድ ሓላፊ ኮይኑ ዘሎ ብፃይ እልያስ ነይሩ ቀደም ብሕማም ይኹን ገለ መለ ሽዑ ኣርባዕተ ሓሙሽተ ወርሒ ኣብ ክዱ ነይሩ። ዳሕራይ ምስኡ ምስምማዕ ንበደዊ ኤዲተር ኢን ቺፍ ተመዚዙ ኣሎ ኢልና ሕጂ ንሱ እዩ ዝመርሖ ዘሎ። እዚ ኣነ ማለት ተሓጋጋዚ እዩ። ከምኡ ክብል ከለኹ ሕጂ ገሊኦም ማለት ኖኖ ሓምዳን እዩ ገለ ዝብል ኣነ ተራ እዚኣ መደብ ክገብር ከለኹ ኣብቲ ሓላፊ ናይ ሆርን ኦፍ ኣፍሪካ ፍቅዲ እየ ዝገብሮ ዘሎ ኣረኪብና ኢና። ስለዚ ማለት ኣረኪበ ወዲኤ ሕጂ ማለት ገዛይ ከይደ ክድቅስ እየ ዝበሃል የለን። ሜድያ ዝሰርሕ ሰብ ስፍሕ ዝበለ ማለት ርኢኻ ክትሪኦ ኣለካ፣ ኣስፊሕካ ክትሪኦ። እቲ ተፃብኦታት ኣንፃር ሃገር ዘሎ ከዓ ኣዝዩ ማለት ገጂፍ እዩ። እዚኦም ሕጂ ብናቶም ዓቕሚ ዝገብርዎ ዘለዉ ንሱ ከዓ ፅቡቕ እዩ፣ ግና ካልእ ኣሎ ከዓ ንሶም ክገብርዎ ኢለ ኩሉ ክገብሩ ኣይኽእሉን። ምስታፍ ናትና ኣብዚ ናይ ዓለም ዝካየድ ዘሎ ጉባኤታት ናይ እዚ ሁማን ራይት ተባሂሉ ንዓና ዝጭፍጭፉ ዘሎ ኣብኡ ኣቲኻ ማለት ክትእርም ሓቂ ኣበይ ኣሎ ኢልካ ክትዛረብ ኮንፈረንስስ ኣብቲ ዩናይትድ ኔሽን ንገብሮ ዝነበርና ኣብኡ ከዓ ክንቅፅሎ ኢና። ኣብኡ ክዋሳእ ዝተሪፈን ዘለዋ መዓልታት ይኹኑ ዓመታት ይኹኑ ኣብዚ ህይወት ዳሕራይ ኩሉ ሰብ ሓላፊ ክንሓልፍ ኢና። ኣብኣ ክቕፅል እየ። ኣብኣ ከዓ መብፅዓ ስለ ዝኣተኹ ሕድሪ ሰማእታትና ኣይንክሕድን ኢና ዝብል ክሳብ ሎሚ ኣብኣ ፀኒዕና ክንቕፅል ኢና። ኣብ ዝመፅእ ዘሎ መደባት ከዓ ናይ ሳተላይት ይኹን ኣብዚ ናይ ሆርን ኦፍ ኣፍሪካ ከዓ ስራሓ ክትቕፅል እያ። ከምቲ ንገልፆ ዝነበርና ኣብ ሳተላይት ጥራይ ማለት ኣብ ሰሙን 2 ሰዓት ስለ ዘሎና ማለት እኹል ኣይኮነን። እቲ መደባትና ይሰላሰል ኣሎ። ትማሊ ከዓ ብፆትና ካብ ኣሜሪካ ካብ ኣውስትራልያ ኣብ ዕረፍቲ ስለ ዝነበሩ ኩሎም ናይ ሰመር ታይም ሕጂ መደባት ክሰላሰል እዩ ይመፅእ ኣሎ። ቀስ ብቀስ ክትሪእዎ ኢኹም። ዝተፈላለዩ ቋንቋታት ከዓ ክካየድ እዩ። ክሳብ ዝመፅእ ዘሎ መደባት ንራኸብ። ሰላም ጥዕናን ሰላምን እምነየልኩም። ቻው።